ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ዘዘለኹሞ ሰላምታና ይብጻሕኩም። ኣብዚ ሰዓት እዚ ከም መቐጸልታ ናይቲ ብምኽንያት ፌስቲቫል እነካይዶ ዘለና ዝኽርታት ዘካፍልሉ ኣባላት ጉጅለ ባህሊ ነበር፣ ሎሚ ኣብ 91 ንቦሎኛ ምስ ዝተበገሱ ህቡባት ስነ ጥበበኛታት ኢና ዕላል ከነካይድ። እቲ ከይድኩምሉ ዝነበርኩም ጭርሖ ዝነበረ ሽዑ "ጸሓይና መሊኣ በሪቓ" ዝብል እዩ። እዚ ኸኣ ነቲ ናጽነት ምሉእ ብምሉእ ምርግጋጹ ዘበስር እዩ ነይሩ። ስለዚ እንቋዕ እሞ ነዚ ኣብቅዓና ሎሚ፣ ነዚ ዝኽሪ እዚ ኣብቅዓና። እዚ ዓዲምናኩም ዘለና ምናልባት ብዙሓት ኢኹም ከይድኩም ኣብ ቦሎኛ፣ ግን ብቐረባ ክንረኽበኩም ዝኸኣልና ኢና ዓዲምና ዘለና እምበር ብዙሓት ኢኹም እቶም ዝተሳተፍኩም። ኣብ ሰዓትኩም ብምምጻእኩም ደጊምና ነመስግን። እስኪ ንድሕሪት ክንምለስ፣ ኤልሳ ብኣኺ ክንጅምር ኢና። ንቦሎኛ ክትከዱ ኢኹም ቅድሚ ምባሉ ወይ ድማ ንቦሎኛ ክትከዱ ኢኹም ተባሂልኩም ምድላዋት እናገበርኩም ከለኹም እዩ እቲ ናጽነት ኣርኪቡ። እንታይ ተሰሚዑኪ ኣብቲ እዋን እቲ? በቲ ናጽነት ኣሎ፣ በቲ ኸኣ ንቦሎኛ ኢኹም ትኸዱ ዘለኹም ካብ ሜዳ እዩ። እስከ ዝኽርኺ ካፍልና። ኣብቲ ሰዓት እንድሕር ተመሊስካ ክትዝክሮ ከለኻ ብዙሕ ዝኽርታት እዩ ዘለዎ። ስለዚ ዝነበረ ማለት እዩ። ኣነ ንባዕለይ ኣብ ናይ 52 ሰራዊት ባህሊ እየ ዝነጥፍ ነይረ። ካብኡ ግን ንሕና ናይ ሰራዊት ኢና፣ ናይ ኩሉ ግንባራት ናይ ክፍለ ሰራዊታት ተዋፂና ኢና ንኸይድ ነርና። ከምኡ እውን ባህሊ ውድብ ነሮም ዝውሰኹ ምሳና፣ ዝበዛሕና ግን ናይ ሰራዊት ኢና ነርና ማለት እዩ። ሕጂ ቅድሚ እታ ናይ ናጽነት ምዃና ኢና ንሕና ተነጊርና ቦሎኛ ንክንከይድ፣ ኣብዚ ግንባር ናይ ደቀምሓረ ኢና ነርና። በዓል ዓዲ ቀይሕ ኢና ነርና። ካብኡ ንሳሕል ንክንከይድ ኣብቲ ዓንበርበር ዝበዓል ዓራግ። ዓራግ። ዓራግ ፕሮባ ንክንገብር ኣብኡ ዓዲምና ማለት እዩ። ኩሉ ናይ ሰራዊት ዝነበረ ወሪዱ ንዓራግ ክኸይድ እዩ ሰዓት ዝዋፃእ ነይሩ። ስለዚ ከይድና ከዓ፣ ከይድና፣ ንሕና ጥራሕ ዘይኮና ኩሉ ኣብቲ ሰዓት ብዙሓት ናይቶም ሰራዊት ናይ ባህሊ ብምሉአን ክጥርነፋ ስለ ዝነበረ ናብ ኮር፣ ካብ ክፍለ ሰራዊት ናብ ኮር ክኾና ስለ ዝነበረ መዘከርታ ክኸውን ተባሂሉ ብምሉአን እተን ጉጅለታት ናይ ባህሊ ወሪደን እየን ደድሕረና ምሳና ማለት እዩ። ኣብ ኩልና ዓራግ ነርና ማለት እዩ። እውን ሕጂ ብዙሕ እዩ ነይሩ እቲ ክስታይ፣ እቲ ናጽነት ዝኾነሉ ግዜ ማለት እዩ። ንሕና ፕሮባ ንገብር ነርና፣ ተዋፂና ንቦሎኛ ንክንከይድ፣ ሽዑ ናጽነት ኣስመራ ተታሒዛ። ንሕና ንባዕልና ካብዚ ዓዲ ቀይሕ ኢና ከይድና፣ ነገር ገምገም ኢና ነርና። ካብኡ ግን ኣብ መስከና ወርሒ ይኹን ኣይኹን ተለማሚድና እታ ናጽነት ኮይና ማለት እዩ። ሕጂ ከም ዝብለካ ዘለኹ ናይተን ክፍለ ሰራዊታት ተዋፂአን እሞ ንመዘከርታ ተባሂልና ሓንቲ ደርፊ ይምላእ ነይሩ። ስቴጅ ነይሩ። ሕጂ ንሕና ኮፍ ኢልና ተዓዘብቲ ገለ ትዕዘብ፣ ይምላእ ነይሩ እቲ ደርፍታት፣ ገለ መዘከርታት ነተን ናይ ክፍለ ሰራዊታት። ሕጂ ኮፍ ኢልና ኢና ንርኢ ነርና። ሽዑ ገለ ሬድዮ ዝሰምዑ መፂኦም ኣብቲ ስቴጅ ከምዚ መብራህቲ ተወሊዑ ገለ ኣብቲ ስቴጅ እናደረፉ እንዳ ሰብ ዓለም ገለ ኣጋጣሚ ደርፉ፣ ወላዒ ዓሊም ደርፉ ነይሮም። በቃ እቲ ኩሉ ሰራዊት ኮፍ ኢሉ እዩ ዝርኢ ነይሩ እቲ ናይ ወታደር እቲ ባህሊ ማለት እዩ። ናጽነት ኮይኑ ሽዑ ድሕሪ ኩሎ ተኹስን ተኹስን ነቲ ስቴጅ ብምሉእና ናብቲ ስቴጅ እዩ። ብምሉእ ናብቲ ደርፊ ዝገብሩ ዝነበሩ ስቴጅ። ብክቱር ሓጎስ። ሽዑ ብምሉእ እቲ ስቴጅ ሒዙ ንዓና ኢሉ ወዲቑ። ሽዑ ግደፎ፣ እዚ ክትቆጻጸሮ ዘይትኽእል። ተኹሲ ገሊኣ ተኹሲ ትትኩስ፣ ገሊኣ ጠንቀራዕራዕ ትብል፣ ገሊኣ ገለ ትብል። ብታሕጓስ እንድዒ እዚ ክብለካ ኣይክእልን እየ። እታ ሽዑ ኣብዚኣ ዘይምንባርና ግን፣ ኣብዛ ኣስመራ ጣሽም ኮይና ቁሩብ ቅር ኢልና። ምክንያቱ ኣብ ደገ ኢና ከም ዝብለካ ዘለኹ ሽዑ ኢና ከይድና። ኣብ ሓፂር ግዜ ከም ምዃና እምበር ክትገልፆ ዘይትኽእል ስምዒት እዩ። እዞም ፀበይ ዝወስኸሉ ይኽእሉ እዮም፣ ምሳይ ስለ ዝነበሩ። ድሕሪኡ ኣብ ክንደይ ትመፁ ኣለኹም ነስመራ? ነስመራ ሽዑ ኣብ ዶስ ብኡ ጌርኩም ኢኹም ኖ፣ ኣብ ክልተ ቅነ። ክልተ ቅነ፣ ድሕሪ ክልተ ቅነ ናይ 6 ሰነ። 16 ሰነ ኣቲና ኣስመራ። ክልተ ቅነ ገለ ማለት እዩ። ሽዑ ኣብኡ ከለና ናብዚ መፂና። ከይረኣናስ ከመይ ጌርና? ከመይ ፀይርኩሞ እሞ ናጽነት ኮይኑስ ድሕሪ ክልተ ሰሙን? ሽዑ እንታይ ጌርና ክንከይድ መደብ ነይሩ እንድዩ? እወ። ግን ኩሉ ከዓ ተቃውሞ ነይርዎ። ኣስመራ ንሕናስ እንታይ ኢልና ክነውርድ ኢና? እንታይ ኢልና ኢና ክንዛረብ ኣብኡ ዘይነበርና? ነስመራስ ናይ ግድን ክንሪኣ ኣለና፣ ነቲ ምስ ህዝብና ኩሉ ነገር ተሓጎስ ተሳተፍቲ ኮይና፣ ካብኡ ሽዑ ንቦሎኛ ክንከይድ ጽቡቕ ተባሂሉ ተጠርኒፍና መፂና። ኣብዚ ዳርጋ ወርሕን ገለን ክልተ ወርሒ ተለማሚድና። ሓፈሻዊስ ኣርባዕተ ወርሒ ኢና ገለ ተለማሚድና ንቦሎኛ ክንከይድ ሽዑ። ሽዑ እዚኣ ወርሕን ገለን ክልተ ወርሒ ተለማሚድና፣ ካብዚኣ ቦሎኛኹም? ቦሎኛ ብሱዳን ጌርና። ፍሉይ ነገር እዩ፣ ቀሊል ነገር ኣይኮነን። ደሓር እታ ወለዲ ትብል ደርፊ ከይንርስዓ። ኣብርሀት ብርሃነ፣ ናትኪ ዝኽሪ ኸ ከመይ ይመስል እስኪ? እንታይ ትዝክሪ? እንታይ ቅጅል ይብለኪ? መጀመርታ የቐንየልና ነዚ ዕድመ እዚ ሂብኩም ንድሕሪት ተመሊስካ 40 ዓመት ከባቢ እዩ እቲ ታሪኽ ዝለዓል ዘሎ። ሕጂ ኮይኑ ዝስምዓካ፣ ምኽንያቱ እቶም ሽዑ ብሓንሳእ ዝነበርና ሃዚኣ ተራኺብና ስለ ዘለና፣ ዋላ ብዝተፈላለዩ ኣጋጣሚ ተተራኸብካስ ምስ ቦሎኛ ተኣሳሲርካ ክትመጽእ ከለኻ። ምኽንያቱ ናጽነት ቀሪቡ፣ ስድራና ክንረክብ ኢና፣ ገለ እንዳበልካ ከምዚ ክትብሎ ዝጸንሐት ኣብ ቀረባ፣ ብፍላይ ገሌናስ ኣብዚኣ ተደይ መጺና ዋላ ሓንቲ ሰብ ዝበሃል ኣነ ንባዕለይ በታ ናተይ ከዕልል፣ ኣብዚኣ ስለ ዝኾኑ ስድራይ ዋላ ሓንቲ ከይረኸብኩ እየ ስጋዕ ናጽነት። ምስቶም ብጾተይ እንዳ ስድርኦም እንዳኸድኩ ኣብቲ ካልእ ከተማታት ዝሓዝናዮ ማለት እዩ። እወ። ስለዚ ኣብኣ እንዳ ንሕና ንቦሎኛ ክትከዱ ኢኹም ተባሂልና ዓዲ ኹይታ ነይርና ንሕና ሕጂ። ዳርጋ መብዛሕትኡ እቲ ግንባርሲ ግንባር ደቀምሓረ ስለ ዝነበረ ኩሉ እቲ ሰራዊት እቲ ባህልታት ነናቱ ከኣ ኣብቲ ከባቢ ነይሩ። እወ። ንሕና ሕጂ ዓዲ ኹይታ ነይርና፣ ካብ ዓዲ ኹይታ ኢና ሽዱሽተ ሰባት ኢና ናይቲ ኣሃዱና ናይ ጉጅለ ባህሊ 16፣ ጉጅለ ባህሊ ሂላል። ሽዱሽተ ሰባት ንመጽእ ማለት እዩ ተወኪልና። ሕጂ በይና ንመጽእ ዘለና ንዓራግ ንሰሜናዊ ሳሕል ኣብ ባህሊ ውድብ ዘለዎ ማለት እዩ። እቲ መበገሲ እሱ እዩ፣ እቲ ዝዓበየ ባህሊ እሱ እዩ። ኣዎ። ንሕና ኸኣ ናይ ሰራዊት ኢና። ኣብኡ መጺና ሕጂ ትቀራረብ ስለ ዝነበረት እታ ናጽነት ንሕና ንኽንላመድ ንቦሎኛ ኢና መጺና። እቲ ውድብ ግን እቶም ባህልታት ከይፈረሱ ከለዉ እታ ናጽነት ትኣቱ ስለ ዘላ ክስንዱ ኣለዎም ተባሂሎም እቶም ገዲፍናዮም ዝመጻና ስዒቦምና መሊሶም። ስዒቦምና ኣብ ዓራግ ኮይኖም ንሕና እቶም ንቦሎኛ ንኸይድ በይንና ቦታ ሒዝና ኢና ንላመድ። እቶም ናህና ኸኣ ምስ መጹ ሓደ ስቴጅ ተዳልዩ በብታራ ኩለን እተን ክፍለ ሰራዊት ነፍሲ ወከፍ ደራፋየንስ ሓሓንቲ ደርፊ ክደርፍ ሰነድ ተባሂሉ ንስንድ ነይርና ማለት እዩ። ሕጂ እሞ ከይዳ እያ እዛ ናጽነትሲ መጺኣ እያ ኢኻ ትብል ሽዑ። ከምኡስ ተገይሩ ስለ ዘይፈልጥ ካልእ ግዜ። ኣኸላ ከምዛ ዝበለታ ኤልሳ፣ ንሕና ሰለስተ መዓልቲ ኢና መሊእና። መበል ሳልሰይቲ ንሕና ወዲእና ሰዓት 7 ናይ 16 ማለት እዩ። መን ቦታና ከይድና ክንድረር። ድሕሬና ክፍሊ ታዕሊም ኣትዩ። ክፍሊ ታዕሊም እንዳተመልኡ ከለዉ፣ እታ ናይ ናጽነት ከምዛ ትብላ ደላ ረድዮ ዝሰምዑ ናይ ቢቢሲ ገለ ተኹሲ ጀሚሮም፣ ኣስመራ ተታሒዛ ተባሂሉ፣ ከም ዝበለቶ እቲ ስቴጅ ሒዝዎም ወዲቑ። ኣነ ሕጂ ኣይነበርኩን ኣብ ኣፍታ ስታይ። እወ። ግን እንታይ ይደጋግሙ ነይሮም? በዚሑ፣ ሰብ በዚሑ ማለት ድዩ? በዚሑ። እወ፣ እወ። እታ ደርፊ እንታይ ትድረፍ ነይራ ሽዑ? ኣስመራ ናይ ሓጎስ ብርሃነ። ኣስመራ ደርፊ ደራፋይ ትደጋገም፣ እንታይ ኮይና ትደጋገም ኣላ እዛ ደርፊ ብል ሕጂ ኣነ ኣብቲ ቴንዳ እዩ። እወ። ደቀስ ኮይነ። እንታይ ኮይና ትደጋገም ደላ ኢለ ክወጽእ እንዳፈተንኩ ተኹስን ጫውጫው ከምዚ ሓውሲ ኣውያትን ኩሎም ደይቦም ስለ ዘለዎ ከምዚ ዝበለቶ ኮይኑ እቲ ስቴጅ። ናብኡ ገጸይ ተኸድኩ ኣስመራ እያ ተታሒዛ ብሉኒ። ሽዑ ዋላ ንመን፣ መን ሪአ ከማን ኣይዝከረንን እዩ። እወ። ትነብዕ ጥራይ ኢኻ። ፍንጭራዕ ድብል በቲ ድኸይድ ናብቲ ድመጽእ ዋላ ሓንቲ ይርድኣካን እዩ እቲ ትገብሮ ከምኡ ነይሩ። በቃ ተሓጒስና እንታይ እዩ፣ እንታይ ኢኻ ትብል ከማን ኣይርድኣካን እዩ። እወ። ክትገልጾ ኣይትኽእልን ኢኻ። እንታይ ከም ትገብር ወይ እንታይ ከም ትብል ክጸንሓና ድዩ እቲ ህዝቢ ኣስመራ? ምኽንያቱ እቲ ቅድሚኡ ከተማታት ክትሓዝ ንርእዮ ኣለና። መዓት ነፈርትን መዓት ገለን ኩሉ ህንጻታት ክዓኑ። ኣስመራ ከመይ ኮይና ትኸውን እዩ ሽዑ እቲ ምትሓዛ ዘይኮነስ እንታይ ሓመድ ዲና ክንረክብ፣ ሰብ ዲና ክንረክብ ኢኻ ትብል። እወ። ማዕዶ ከኣ ስለ ዘለኻ፣ እሞ ከኣ ካብ ጥቕኡ ስለ ዝተመለስካ። ኣብ ከባቢ ባና ትርእየሉ ኔርካሲ፣ ኔው ኢኻ ኬድካ ዘለኻ ዶብ ገጽካ። እወ። ሽዑ እቲ ልምምድና ቀጺልና ማለት እዩ። ከም ዝተታሕዘ እቲ ውዱእ ነገር ኮይኑ ድምጺ ሓፋሽ ጀሚራ፣ ካብ ውሽጢ ኣስመራ ኮይና ክትፍኑ ጀሚራ። በቃ ናይ ብሓቂ ኮይኑ እዩ ማለት እዩ ኢልና፣ እቲ ሰነድና ዝስነድ እውን ቀጺልናዮ ተሰኒዱ ማለት እዩ። እታ ልምምድና ወዲእና፣ ከም ዝበለቶ ስድራና ከይረኸብና ወይ እንታይ እዩ ንንየው ከይድካስ እንታይ ኢኻ ክትዛረብ? ኣስመራ ተታሒዛ። ምስቶም ሰብ ኣስመራ ኣይነበርካን ንስኻ። ወይ ኤርትራ ተታሒዛ። ኣብቲ ሙሉእ ናይ ኤርትራ ወግዓዊ ምትሓዝ ኣይነበርካን። እንታይ ኢኻ ክትነግሮም ነቶም ኣጸቢቖም ርሒቖም ዘለዉ? እወ፣ እወ። እዚኣ ሕጂ ዳግመ ግምት ገይሮም ከም ንኣቱ ገይሮምና እምበር፣ ብኡ ብቐጥታ ንሱዳን ኬድካ ካብ ሱዳን ክንበርር እዩ እቲ መደብ። ደሓር ናብዚ መጺእና ማለት እዩ። እቲ 16 ዝክራ እየ ጸቢቐ መዝጊበዮ ስለ ዝኾንኩ ዳያሪ ሕዝ ነይረ ሽዑ። እወ። ምስ ስድራይ ዕለት 16 ተራኺበ ኢለስ መዝጊበያ። ኣታ ትምታ ኖትቡክ በዚኣ እየ ዝዝክራ እታ ዕለት። 16 ሰነ። ሰነ። እወ። 24 ጉንበት ተታሒዛ 16 ሰነ መጺና፣ ሰለስተ ሰሙን ማለት እዩ። ድሕሪ ሰለስተ ሰሙን መጺና። ሕጂ፣ ኣብኡ ኮንካ ኢኻ ትሰምዕ፣ እንዳ ብርጌድ ክንድዚ ኣብ ክስታይ ምጹ፣ እንዳ ክስታይ ድምጺ ሓፋሽ ዋላ ከምኡ ትብል ነይራ ሽዑ። እወ። እሱ እዩ ዝዝከረና። እንዳ ክንድዚ ክፍለ ሰራዊት ከምዚ ትድለዩ ኣለኹም፣ በዚ ትጽውዑ ኣለኹም፣ ገለ ገለ ኢኻ ትሰምዕ ዋላ ኣብቲ ረድዮ። እወ። እሱታት እዩ እቲ ዝኽሪ ዘለና ኣነ። ኣብ ፎርቶ ገለ ብል፣ እቲ ሕጂ እቲ ናይ ቁልዕነት እየ ገዲፈያ ኣስመራ ኣነ። ቆቆርቢ ትዝከረኒ፣ እቲ ጽቡቕ ገይረ እዚ ከተማ እውን ከይፈለጥክዎ ስለ ዝኸድኩ። እወ። እሱታ ትዝከረኒ፣ እቲ ክነግሩ ከለዉ፣ እቲ ቦታታት ገለ ክጽውዑ ከለዉ፣ ካብቲ ሓደ ናብቲ ሓደ ይላጋዕ እቲ ሓንጎለይ ማለት እዩ። ደሓር ዕለት 16 መጺና፣ ረዲ መሪና ኢና ኣቲና። ምልእቲ ኣስመራ ዜሮምና፣ ብማርቸድስ ኢና መጺና። ከምዚ ከቢድ ክረምቲ ነይሩ። ካብ ከረን ስጋዕ ኣብዚ ትዝክራ? ስጋዕ ኣብዚ ማይ ሃሪምና። ኣብ ማርቸድስ ኢና ብዘይ ምቁራጽ፣ እዋ። ካብ ከረን ጀሚሩ ስጋዕ ኣስመራ ማይ ሃሪምና፣ ብላዕሊ ቴንዳ ተኸዲና፣ ገሌና ስቕ ኢልና ወጺና ብላዕሊ ንርኢ ከምዚ። ኣብዚ ሙሉእ ኣስመራ ስጋዕ በዚ፣ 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 ብኹሉ መቸም ኣዝየሮምና። ጌና እቲ ሓጎስ ኣይተወድአን ነይሩ፣ ዋላ ታንክታት ነይረን ኣብ መንገዲ ከምዚ ዝብል ነይሩ። ኩሉ እዚ ጌርና ኣቲና ሬድዮ መሪናዮ። ቤተሰብና ሽዑ መጺኦምና። ምኽንያቱ ከይድና ኣለና ንሕና ንቦሎኛ ኢለ ኣነ ንባዕለይሲ ደብዳቤ ሰዲደ እየ። ኣነ ብሰላም ኣለኹ ንቦሎኛ ተባሂልና ንኸምዚ ምርኢት ግን ንኸይድ ኣለና ኢልናስ ደብዳቤ ኢና ነስመራ ሰዲድና ካብ ሳሕል ማለት ብኡ ጌርኩም ትኸዱ ብኡ ጌርና መሲልኩም። ክንከይድ እዋ፣ ስለ ዝኾነ። ኦኬ። ሕጂ እሱ ደብዳቤ ተቐቢሎም ንሶም ከኣ ስእልታት ስኢሎም ክሰዱልና እንዳበሉ ከለዉ ከኣ መጺና። እቲ ስእሊ ከይዱ ንሳሕል፣ ንሕና ከኣ ብኣካል መጺና ናብዚ ማለት እዩ። ኦኬ። ብኸምዚኣ ኣብዚ ተለማሚድና፣ ምስ ስድራ ቤትና ተራኺብና፣ ኩሉ እቲ ናይ ኣስመራ ድዩ ናይዚ ከባቢ ድዩ ርኢናዮ፣ ዋላ ከተዕልል ኣብ ኔው ትኾንካሲ፣ እዋ፣ ትሪኦ። ርኢኻ ክትዛረብ ስለ ዘለካ፣ ዋላ ኣብቲ መግለጽታት ሽዕኡ ሓመድ ሓዝሓዝ ከይነገፈት ዝመጸት ጉጅለ ባህሊ ተባሂላ። ተባሂሉ ከኣኒ፣ እታ ሓንቲ፣ እታ ሓዝሓዝ ፍሉይ ታሪኽ ስለ ዘለዋ ኣብዚ ሃገር፣ ሓመድ ሓዝሓዝ ከይነገፈት ጉጅለ ባህሊ ናጽነት እንዲና። እዋ። ጉጅለ ባህሊ ናጽነት ካብ ኣስመራ ሓመድ ሓዝሓዝ ከይነገፈት መጺኣትኩም ኣላ። ኣሃ። ተባሂልካ ተባሂላ። መግለጺ ተገይርላ ማለት ጽቡቕ፣ እዩ። ኣብ ነፋሪት ደይብኩም ኣለኹም ሕጂ። ደይብና። ወዲ ድሩፍ ከ፣ መሓመድ ድሩፍ፣ ከመይ ትዝክር ዝኽርታትካ ከ? ካበይ ኢኻ እሞ መጺኻ ናብኡ? ናብቲ ዝክሪታተይ ያኔ እዋ። ብጣዕሚ ናይ ሸዓሲ ፍሉይ እዩ። እዋ። ወላ ኣራግ ኣይኮትኮን ነይረ። 85 ኣይከድናን ንሕና። ክፍለ ሰራዊትና ኣብቲ ኲናት ተሳቲፍና ፋሕ ኢላ ድያ ባህሊ። እዋ። ዕለት 24 ግንቦት ሰዓት 10 ኣልታ ሓዋሻ ሕልፍ ኢልካ ኣብቲ ድባን ክሳብ ሰዓት 11፣ ካብ ሰዓት 10 ክሳብ 11 ከፍ በሉ ተባሂልና። ኲናት ቁንደርጋ ጠጠው ኢላ። እዋ። 11 ምስ ኮነት ራድዮ ኣስመራ ነይራ። ሸዓ እንታይ ትብል? ህዝባዊ ግንባር ሓርነት ኤርትራ ፖለቲካዊ ቤት ጽሕፈት ንካልኣይ ኣብዮታዊ ሰራዊት መገዲ ከትከፍተሉ ኣላ ትብል ራድዮ ኣስመራ ትዛረብ ነይራ። እዋ። ትም ኢላ ራድዮ ሰዓት 11 ምስ ኮነት፣ ወዲ ዔባይ ዲኻ እዚኣ? እዚኣ እንደ ኮርያ? እንደ ዓይባ። እዋ። እንደ ዔባይ ብኣ ጌርና ጠዋሊ፣ እዚ ታሕቲ ወሪድና እዚኣ ተራክቢ። እዋ። ጀላ ቀጺልና ኢና። ክሳብ ስመ ንጉስ ምስ በጽሓና ምሽ ከባቢ ሰዓት 3 ሽመ ንጉስ በጺሕና ተመለስ ተባሂላ። 24 ሰዓት 10 ሜዳ ስፖርት ናይ ቃኘው ኣብኣ ኣቲና። ለይቲ ድሕሪት ተመሊሳ ክፍለ ሰራዊት። እዋ። 85 ኣብቲ ሽሙ ናይቲ ሜዳ ሓዲርና ማለት እዩ። ብሄዳ ከባቢ ሰዓት 10 ምስ ኮነት ቶማስ ተወልደ ዝበሃል ብጻይና ምሳና ነይሩ። ስድሩ ብድንድን ቤምቡር እዮም። ቤምቡር ትሪኦ? እዋ። ፊታ ዳላ እዋ። እንዳ ኣቦይ ተወልደ ታላ ፊተራር ተወልደ ኣብኣ ከድና። ንሱ ኤሊ መሓመድ እኩድ ዝበሃል ከዓ ሓደ ሜን ዓምራይ ኣብዚ ነይሩ። ፊተራር እዩ ንሱ ከማን። ሰዓት 3 ቀብኡ ወሲደኒ ቶማስ፣ እዚ ኣቦይ ተወልደ ታላ። እዋ። እቲ ሰብኣይ ምስ መጣና ምሳሕ ኣሕዲረ ኣነ። ሕጂ ምሳሕ ኣሕዲረ ጽብሒታ ሰዓት 10 ምስ ኮነት ቶማስ መጺእኒ ኣቦይ ተወልደ ታላን ተታሒዝና ናብ ቃኘው ከድና። ኣብቲ ሃዱና። ካብኣ ንሻካ ወዲ ብስራት። በዚ ዓይን ሓንቲ ክልተ ብርጌድ ናይ እንታይ ይበሃሉ እዚኦም? ንሚሊሻ ስርናይ ኤርትራውያን ኢዶም ዘይሃቡ ነይሮም፣ ሕጂ ንኦም ከድና። ውግእ ኣይተካየደን። ኣብቲ ሸኮት ብስራት ጌርና፣ ኣብዚ ተጠዊና ከባቢ ዓራዳ ገለ፣ ግን እቲ ኩናታት ያኒ ደሓን ኮይኑ፣ ዕለት 28 ግንቦት ኣብዚ ኣስመራ ኣነ ተመሊሰ። ብቃኘው ሓዲረ። እዞም ኣባላት ናይ ወዲ ኤፍሬም ምስ ዝነበሩ ጋርዲ ምስኦም ሓዲረ፣ ጽብሒታ ለሚን ኣሕመድ ስዒድ፣ ብጻይ ለሚን ኣሕመድ ስዒድ ደብዳበ ጽሒፍለይ ንኣራግ ክብገስ። ምስ መካይን፣ መካይን ነይረን ኣብዚ ዓዴታት ዶ መስርዕ። እወ። ሽዱሽተ እየን ገለ ምስአን ሓደ እስማዒል ዝበሃል ምስኡ ንኣራግ ክወርድ ማለት እዩ። እዚኦም ከ መገዲ ኣበይ ተራኪብና? ኣብ ኣፍዓበት። እዚኦም ንጀው ዲቦም ንሕና በይነይ ተወሪደ። ምስኦም ኣብቲ እንዲ ኤታሮ ምስ በጻሕኮ፣ ንሶም መገዲ ናይ ኣሪርብ ገይሮም ከይዶም፣ ኣነ ብኤታሮ ተመሊሰ ኣብቲ ሕሽኩት ኣብኣ ምስ ኣተኹ ባህሊ ውድብ ድዮም ጸኒሖምኒ ምስ በዓል ሄዋን። ድሕሪ ጽባሕ ተበጊሶም፣ ድሕሪ ጽባሕ ተበጊስና፣ ገሌና እንደ ኪነት ዓይንና ሓዲርና፣ ገሌና ከኣ ኣፍዓበት ሓዲሮም። ትፋለጥ ኔርካ ዲኻ ምስኦም ቅድሚኡ? ሌላ ኔሩካ ዶ? ብዙሕ ሌላ ይብለይ። እወ። ገለ ገለ መሓመድ ዑስማን፣ በዓል ኣክሊሉ ዳንኤል፣ እወ። በዓል ካሳይ ገብረህይወት ገለ ይፈልጥ ነይረ። ብዙሕ ኣይኮነን። ሕጂ ምስኦም ኣብዚ ኣስመራ ኣትየ ማለት እዩ። ኣስመራ ምስ ኣተና፣ ከረን ሓዲርና፣ ካብ ከረን ኣስመራ ሓዲርና። ሕጂ እቲ ጉጅለ ናጽነት ትበሃል ዝነበረት፣ ካብኦም ተጠርኒፈ ጸኒሓትኒ። እወ። ምስኦም ሕጂ ተጠርኒፈ፣ ኣብዚኣ ዕለት 18 እያ መስለኒ፣ እንዴ፣ 16፣ 7፣ 18 ኣደባባይ ኣርኢና። ድሕሪኡ ከ ዕለት 27 ወርሒ 7 ቅድሚኦም ፓስፖርትካ ትበላሽያ ኣላ ኢሎምና፣ ምስ ሓደ ብጻይ ካርቱም ተበጊሰ ማለት እዩ፣ ብንእሽቶ መኪና። ዕለት 28 ካብዚኦም ተበጊሶም ካብ ኣስመራ። ኣሃ፣ በበይንኹም ኢኹም? በበይንና ተበጊስና፣ ኣነ ቅድሚኦም ተበጊሰ። ፓስፖርት። ፓስፖርት፣ እወ። ፓስፖርት ግን ዕርይቲ ጸኒሓትኒ፣ ሓንቲ ኣይነበረን። ሕራይ። ሕጂ ኣነ ከምዚኣ ትፈልጥ ኔርካ ግን ቦሎኛ ክትከይድ ምዃንካ? ቦሎኛ ቅድሚ ምካደይ ወርሒ 2 ዕለት 1 ኣነ ዕርፍቲ ከይደ ተሰነይ። ካብ ድግድግታ። 40 መዓልቲ ገይረ ምስ ተመለስኩ ንናጽነት ሰብ ተበጊሱ፣ ኣቱና ተበጊስና ንሕና። ወዲ በረምበራስ ካብ ህምቦል ትበሃል ቦታ ወሲዶምኒ ንዓሬርብ ከድና። እወ። ሰለሞን ጸሃየ ኣሎ፣ ሻለቃ ነጋሽ ከማን ኣሎ መስለኒ። እወ፣ ኣሎ፣ ኣሎ። ጀነራል። ኣብኦም መጺና። ወዲ ርፍ ዝበሃልሲ ኣብዚ ውድብ እንዲ ኣይንፈልጦን፣ ንስኻ ኣይኮንካን በሎኛ ትብል። በሎኛ ምሳና እዩ ከይዱ ኢሎም ወዲ በረምቤ ትግኣት እዩ። ላላ፣ እዚ ኣይኮነን ኢሎም። ኣብዚ ውድብ ምሉእ መሓመድ ድርፍ ዝበሃል ሰብ የለን ኢሎም ኣነ። ሕጂ ብኣ ተቃጢዕና፣ ማለሽ፣ ማለሽ ተባሂልና። ካብኣ ከነ ብኡ ተሪፈ፣ ተሳኢለ፣ እቲ ስእሊ ንከርቱም ደከተት ንሳ እዩ። ተበላሸወ ተባሃለ። ሕጂ ድሕሪኡ ኣነ በይነይ እንደ ወዳእኮ እንደ ተስኣኮ መካይን ስኢነ ብደሆ ተሸጊረ፣ ግን ኣፍዓበት በቲሐ። ካብ ኣፍዓበት ባተ፣ ካብ ባተ ንድግድግታ፣ ድግድግታ ምስ መጻእኩ ሳልሳይ መዓልቲ ተበገስ ናጽነት። ማሻኣላ፣ ዕለት 24 ብዝያ ደበልኮካ ኣሕሊፍና። ድሕሪኡ ምስ ብጾተይ ካብ ቅድሚኦም ከርቱም ኣትየ፣ እቲ ካልኣይ ጉጅለ ድሕሪት ከይደ፣ ቀዳማይ ጉጅለ ቅድሜና ከይዳ። ምስ ክልተ ቀዳማይ ተነይሩ። ኦኬ። ከምኡታት እያ ጉዳይ ብጣዕሚ ናይ ናጽነት ሃዋሁ ሽዓ ዝነበረ፣ ኣብ ዋጻይ ዝነበረ ህዝቢ ተቐቢለና፣ ከመይ ዓይነት ኣቀባብላ፣ ናጽነት ከ እንታይ ትመስል፣ ኣነ ገሊጤስ ይብሎ፣ ዛቱ ኣይርደአኒ እዩ። ከመይ እያ ዳርዶ? እዋ፣ ፍሉይ ነገር እዩ እኮ። ፍሉይ፣ ፍሉይ፣ ፍሉይ። ናጽነት ቀሊል ነገር ኣነሲ ኣይኮነን። ይብሎ ነይሩ፣ እዋ፣ ኣነ ይዝክረኒ፣ ኣብ ዋሽንግተን፣ ኣብቲ ቤት ጽሕፈት መጺኦም ሲ ገለ ሰባት፣ "ደመይረ፣ ደመይረ፣ ኤርትራዊ ንጹህ እየ።" ገለ መዓት ፈከራታት። ንሓጎስ እዩ። ሓጎስ እዩ። እዋ። ዝክር እዩ። እዋ፣ ዘይርሳዕ ዝኽሪ እዩ። ዘይርሳዕ እሞ፣ ዝኽሪ እዩ። ሄዋን ናባኻ ክንሰግር ኢና። ሙዚቀኛ ሄዋን ሓንቲ ካብተን በጻብዕ ዝቑጸራ ጊታሪስታ ኢኺ። እስኪ ናትኪ ዝኽሪ ኸ ከመይ ይመስል እስኪ? ናተይ ዝኽሪ ምናልባት ፍልይ ዝበለ እንተለኪ? ፍልይ ዝበለ እኳ የብለይን። ብመጀመርያ ነዚ ዝተገብረልና ዕድመ የቐንየልና። ነቲ ዝኽሪ ክንደግም ምኽኣልና ከዓ ናይ ብሓቂ ጽቡቕ ዕድል እዩ። ኣነ ኣብዚ ማእከላይ ጉጅለ ባህሊ እየ ነይረ። ባህሊ ውድብ ትበሃል ማለት እዩ። ሕጂ ካብታ ቦታ ኣይተንቀሳቐስኩ። ኩሎም እቶም ናይ ክፍለ ሰራዊት ንክመልኡ ናብቲ ንሕና ዘለናዮ ቦታ ብኣቑሑት ይኹን ብኻልእ ፋሲሊቲ ስለ ጽቡቕ ዝነበረ ኣብኡ መጺኦም ንክመልኡ እናተገብረ እዛ ናይ ቦሎኛ ከዓ ኣብኣ ከለና ተነጊርና ማለት እዩ። ተዋጺእና ኣብኡ እናተላመድና ከዓ ከምዚ ዝሰማዕካዮ ናጽነት መጺኣ ማለት እዩ። ሓጎስ ተመሳሳሊ እዩ። ኣነ መቸም ከም ሽዑ ተሓጒሰ ይፈልጥ እየ እስካዕ ሕጂ። ግድን፣ ግድን እዩ። ግድን እዩ። ካልእ ዋላ ሓንቲ ብዙሕ ካብ ልዕሊ ናጽነት ሲ ዝሕጉሶ ሰብ የለን። ውላድ ምውላድ ክኸውን ይኽእል፣ መርዓ እውን ኣሎ፣ እዚ ነናቱ ደረጃ ኣለዎ። ናጽነት ክበሃል ከሎ ግን ቀሊል ነገር ኣይኮነን። እሞ ኤልሳ ናባኻ ክንምለስ ኢና ሕጂ። ኣብ ነፋሪት ሃዋህው ከመይ ይዝክሩ? ቀሊል ነገር ኣይኮነን። ገጠምጠም እዩ። እዋ። እንታይ ሙዚቃ ኮንካ ክትዛረብ ኣይትኽእልን ኢኻ፣ ምኽንያቱ እዚ ዋላ ሓደ ካብ ዘይምፍላጥ፣ ካብ ዘይትፈልጥ ነገር ኢኻ ትብገስ ዘለኻ። ዋ፣ ኣብ ባዶ። ነፋሪት ኣይንፈልጥን፣ ዋላ ኩሉ ነገር ኣይንፈልጥን። ሓጎስ ኣሎ። እታ ማኪና እኳ ንገዛ። እዋ። ናይ ነድረትን ማርቸዲስ ኢና ንስቀል። እዋ፣ ማለት ገለ ብንእሽቶ ዝወፀ ብዙሕ ነገር እዩ። እዋ። ምናምን ሰሪሑ ቦታ ዝወፅእ። ነፋሪት ክስቀል ማለት ንደገ ክትከይድ እሞ እንታይ እዩ፣ እንታይ ኢና፣ ከመይ እዩ ዋላ እቲ ደገ እውን ቅድሙ ክልተ ጉጅለታት ከይደን ነይረን እንድየን። እዋ፣ እዋ፣ እዋ። ወረ ኣለና ቁሩብ እዩ። እዋ። ኢልና ነይሮም እዮም። ከመይ ከም ዝገብሩ ነበሩ፣ ከም ዝበልካዮ ብዙሕ ጌጋታት ከም ዘጋጥሞም ዝነበረ። ሰኣን ምፍላጥ። ቦሎኛ ምዃን ሰኣን ምፍላጥ ብዙሕ እዩ። ካብ በረኻ እንድዩ ቀሊል ነገር። ካብ በረኻ ኢና ንኸይድ ዘለና። ሕጂ ንሕና እውን ከመይ ኢና ክንከውን ኢልካ ትሽዑ ምስ ተነገርና፣ መግለፂ ኢና ሓጎስና። እዋ። ምክንያቱ ወፃኢ ክትከይድ ክትርኢ ዓለም ክትዛወር ሲ ቀሊል ኣይኮነን። ሕጂ ንሕና ብጣዕሚ ኢና ተሃንጢናዮ። ከይድና ግን ብዙሕ ገጠምጠም እዩ። ኣብቲ ነፋሪት ክትስቀል ከለኻ፣ ካብዚኣ ሕጂ ንሱዳን ምስ ከድና ማለት እዩ። ከይድና ንሕና ተጋደልቲ ኢና፣ ነቲ ህዝቢ ንክንመሳሰል ተባሂሉ፣ ንሕና ላ ተመሸጣ ተባሂሉ። እወ፣ ተቐንጢጡ እዩ ጸልማት። ቺንታ ግበራ። እወ። ቺንታ ግበራ፣ ንሕና እወ። ላ ተመሸጣ፣ ንሕና ክዳን ተኸደኑ ተባሂልና። እወ። ንሕና እታ ልምድና ወታደራት ስለ ዝኾነ፣ እወ፣ ናይ በረኻ ናይ ስታይል። ስታይልና ተቐምቻ፣ ገለ ስረ፣ ገለ ታሽሙ ጌርና ነናቱ እወ። ስታይል ተኸዲኑ። ንዕነ በላ ቲንታ ከዓ ግበራ ተባሂሉ፣ ዋ፣ ከመይ ኢልና ክንገብር ወጠጥ? ዋ፣ ንዕነ ደኣ ግበራ፣ ግበራ ደኣ ንዕነ ቁሩብ ክትመሳሰላ ምስቲ ህዝቢ። እወ። ቀጥታ ካብኣ ኮይናስ ንቦሎኛ ኢና ንኣቱ፣ እቲ ቀሊል። ፌስቲቫል ማለት እዩ። እወ። ናይ ሙሉእ ኤውሮጳ እዩ ዝዋፃእ ነይሩ እቲ ህዝቢ፣ ቦሎኛ። ብጣዕሚ ብዙሕ ህዝቢ፣ ስጋዕ 10,000 ዝኸውን ህዝቢ ነይሩ፣ ብፍላይ እዚ ናህና ህዝቢ። ስለዚ ናብቲ ነብል ስለ ዘለናስ ናይ ግድን ከዓ ቁሩብ ክሳብ ነብል ተባሂሉ፣ ብዝኾነ በብጉጅለ ኸድና፣ በብጉጅለ ኸድና፣ ኣብኡ ተመሻሺትና፣ ኣወዳት እዮም መሸጥቲ ናይ ሱዳን። ተመሺጥና ቲንታ ጌርናሉ፣ ቲንታ ተገይሩ። እወ። ኣብኡ ማይ ሃሪምና እኳ ከይተመለስና፣ ማይ ድግር ኣቢልና ኣብቲ ሱዳን። ሕልሚ ድዩ ጉህዶ እንዳበልካ ከዓ እንጀራ ኣሎ። ከምዚ ኢልና፣ ኣብኡ ከምዚ እወ። ተኣሽሙ እወ። ብዝኾነ ኸድና፣ ኸድና ንቦሎኛ ኸድና፣ ኣብቲ ነፋሪት ክንስቀል ከለና መጀመርታ፣ እወ። ሓደ ካብዞም ናህና ናይ ወፃኢ ነይሩ እወ፣ ምሳና፣ እወ። ዝኾነ፣ ኣብቲ ፈርስት ክላስ ከዓ ቁጭ ኢልና። ኦ። ዘይንፈልጦ ማለት እዩ፣ ዝረኸብቲ። እወ፣ ኣብ ፈርስት ክላስ ብኩልና፣ ሕጂ ዝኾነ ይኹን ፃዕዳ ክርእየና ከሎ ገለ ኩልና እቲ ክዳንና፣ ክዳንና፣ ክራርና፣ ገሪምዎ ኸውን። ኩሉ ነገር ከዓ ተኣሽሙ እዩ። እወ። ሕጂ፣ ተኣሽሙ ይነበረ፣ ዋላ ሓንቲ ክስታይ ኣይነበረና። ኣብኡ ኣቲኻ እንታይ ትገብር ገለ እዚ እወ። ኣፍልጦ ኣይነበረና። ዋላ ናቲ መግቢ ዝትምገቦ ኣትሒዝካ፣ ዋላ ኩሉ ነገር ሓድሽ ንዓና። እወ። ሕጂ ክነብል ከለና ተሰሪዕና፣ ብኩልና ተሰሪዕና ኣብቲ ነፋሪት ንኣቱ፣ ዋላ እቲ ድሕሪ እውን ዝቐጸለ ማለት እዩ። ናይ ሓፈሻዊ ጌርና ንረካ ኣብቲ ዝነበርና ጸገም። ተሰሪዕና ንኣቱ ብሓደ ከምዚ ኢልና፣ ኣታ ወዲ፣ ካብታ ተስካዕታ እቲ ጫፍ ዘላ ነፋሪት። በረኻ ትብሎ ነበርካ እንዲ። ስቕ ኢልካ፣ እወ፣ ስቕ ኢልካ። ዋላ ምግቢ ከዓ መጸና። እወ። ምግቢ ከዓ መጸና። እዚኣቶም ምስ ከመይ ኢሎም ፈርስት ክላስ ተመዲቦም። ኩሉ ነገርና ነው ተረዲኣኒ። እወ። ሰብ ከም ተጓዓዝቲ ምሳና ዝገርም እዩ። ዋላ ገለ ይገርሞም። እወ። እዚ ሓሙሽተ ኢና ንመስል ነብስና ተመሲጦም ኣለዉ እኮ ሕጂ። ፈርስት ክላስ ተሰቒልና። ፍሉይ ነገር እኮ እዩ። እወ፣ ተመሲጦም። እወ። እዚ ዝኾነ ዋላ ምግቢ መጸና ይሕድሰና። ወዲ፣ እዚኣ ከምዚኣ ከይትበልዓ። እወ። እዛ ጥዕምቲ፣ እታ ሓንቲ ከይትበልዓ፣ እታ ነፋሪት ብትበጽያ ነይራ። ኣብ ዝኾነ ዓዲ ነገር ብዝሒ ነይርኩም ዶ ካልኦት ነይሮም ዶ? 28 እና 30 ኢና ንሕና። 30? እወ። ዳርጋ መሊእኩማ ነይርኩም። እወ። ተሪፎም ምሳና ነበርቶም ኣርቲስት እወ፣ እወ። ነይሮምና ክልተ ሰራዊት፣ ተሪፎም እወ፣ ኣውሮጳ። እወ። ዳሕራይ ኣሜሪካ ዘይቀጸሉ እምበሪ እወ። 30 ኢና፣ ግን 28 ነይርና ማለት እዩ። ኦኬ። ሕጂ ብዝኾነ ክንደይ ተኣሽሙ ኣብኡ ዝነበረ ህይወት ክብለካ ኣይክእልን እየ። ፍሉይ ነገር እዩ። ብጣዕሚ መቐረት ነይሩ። ኣነ ሕጂ ዋላ እዚ ድሕሪ ዋላ ክኸይድ ዋላ ኣይዓጅበንን እዩ። ምኽንያቱ እቲ ሽዑ፣ ናይ ሽዑ እዩ ደስ ዝብለካ። ብጣዕሚ እዩ ደስ ኣይመረጽኩሞምን ትኾኑ እኮ ሽዑ ንቦሎኛ ክብልኹም ኣብዚ ናጽነት ከሎስ? እ? ኣይትመርጽዎን። ኣይትመርጽዎን ኢኹም። ኣይትመርጽዎን ነይርኩም ትኾኑ እኮ። ዋ፣ እቲ ሽዑ መምርሒ ስለ ዝኾነ፣ ናይዚ ትእዛዝ ስለ ዝኾነ ኢኹም ትኸዱ ዘለኹም እምበር፣ ቦሎኛ ሲ ዋላ ትርፈናስ ምበልኩም፣ እዚ ብዓብዩ። ዋ። ዕዞስ ክንርኢ ኣለና፣ ነብላ ከመይ ኢልና እሞ ዋ። ገለ ዝተባህለ ቀሊል ነገር ኣይኮነ። ስድራኻ ኣሎ፣ ብዓብዩ ናጽነት ኣሎ። ዋ። ኦኬ። እሞ ናይ ነፋሪት ጽቡቕ ጌርኪ ስእሊ ሂብክና ኣለኺ፣ ምናልባት እቲ ግዜ ምእንቲ ክነሕጽሮ። ሕራይ ኣቀባብላ ከመይ ነይሩ? ኣብ ቦሎኛ ምስ ኣብረሀት። ኣዋ። ናይ ብሓቂ ከቢድ እንድዩ፣ ከምዚ ዝበሎት ሓደ ኣዋ። ንእሽተይ ክምልኣላ ኣብኣ። ጽቡቕ። ከም ሃገር ስለ ዘይነበረት ኤርትራ፣ ፓስፖርት ናይ ካልእ ሃገር እዩ እቲ ፓስፖርትና። ናይ ሶማል ድዩ ነይሩ? ሶማል። ፓስፖርት እዩ። ፎርጅድ እዩ። እወ። ገሌና ዶክተር፣ ገሌና ፕሮፌሰር ኢና። እሱ ስለ ዝኾነ እዩ ከዓ ፈርስት ክላስ ተቖሪፁ። ሜላ ሰውራ እዩ። ሰውራ እዩ። ሰውራዊ ሜላ። ሕጂ ነዊሕ መዓልቲ እታ ሽም ከምዚ ገመድ እያ፣ ካበይ ናበይ እያ ትበፅሕ ኣይፈልጣን እየ እታ ሽም። ንሕና ከዓ ኣይኮናን ንሕዞ፣ ከምቲ ዝበሎ እቲ ሓደ ሓላፊ ነይሩ ዘንቀሳቐሰና፣ እሱ እዩ ዝሕዞ እቲ ፓስፖርት። ኣነ ናይ ሄዋን ዋላ ክኸውን ይኽእል እዩ ወይ ናይ ዮናስ ክኸውን ይኽእል እዩ እቲ ቦርዲንግ ፓስ። ብናይ ወዲ ሽም ምሓልፍ፣ ምክንያቱ ናይ ሓባር ናይ ግሩፕ ስለ ዝኾነ። ኣብታ ኣፍ ደገ ምስ በጻሕካ፣ እታ ሆስቴስ ክትቅበለካ ከላ ኣብኣ እዮም ዝቡኻ እተን ወረቓቕቲ። ኣብኡ ሒዝካ ትኸይድ፣ ደደይ ሽምካ እዩ። ኣነ ናይ ወዲ ሒዘ ኣለኹ፣ እሳ ናይ ሓደ ሒዛ ኣላ ገለ። ትርስዖ ኸኣ፣ ትርስዖ ትኽእል ኢኻ። ብኡ ስለ ዝኾነ ፈርዶግዶግ እዩ። እንደገና እቲ ሽም ኣይንፈልጦ ኢና፣ ሓንቲ ንፈልጦ ኢና። እታ ፓስፖርት ከዓ ምሳና ኣይትተሓዝን እያ። ኩሉ ሰብ ከዓ ጸማም ምኹን ኢና ከዓ ተባሂልና እታ መጀመርታ። ኩሉ ሰብ ዝሰምዕን ዘይሰምዕን ሰሚዕኹም ስቕ ኢልኩም ከማን ከይትብሉ። እንግሊዝ ዋላ ትሰምዑኹም፣ ዋላ ኣብ ጥልያን ጥልያን ትሰምዑኹም፣ ኩሉ ሰብ ካብ ሕጂ እኒኦ ጸማም ኢና ተባሂልና። ምክንያቱ እቲ ዘኸይደና ዘሎ ካልእ ወረቐት። እዚኣ ኣላት ሓንቲ። ሕጂ እዚ ስለ ዝኾነ ከዓ ጨጉርና ክምሸጥ ተደልዩ፣ ክዳን ክንገብር ተደልዩ ዘሎ። መሳሰሉ። እወ፣ ጉሪላ ምዃንና ክንፍለጥ የብልና። ሕጂ ነቲ ህዝብና ደይኮነ፣ እቲ ነፋሪት ንስቀሎ ወይ እቲ ኤምባሲታት ነኽእዶ፣ ንዕኡ እዩ እቲ ቀንዲ ነይሩ ክንመሳሰል። ሕጂ እሱ ካብ ብዙሕ ኣይርዳእናን፣ ንሕና ከዓ ካልእ ኣሎ ኣብቲ ሓንጎልና። በዚ ናጽነት ኮይኑ ገለ ሓሊፉ ዘሎ። እሱ እኮ እዩ። ሕጂ ከምዚ ኮይኑ መቸም ኩሉ እቲ ጸገማት ነይሩ ናይ ነፋሪት፣ ዋላ ተጠቕሊሉ እቲ ማንካ ፋርኬታ ከምዚ ኢሉ እዩ ዘሎ ምሽ ኢኻ ትብል። ትርኢ። ንሕና ነንሕድሕድና ሓደ ዓይነት ኢና። ሕጂ በዚ እንድሕር ሓደ ጻዕዳ ድዩ ጸሊም ደይ ኣባለይ እንድሕር ኣሎ፣ ስቕ ኢልካ ከምዚ ገለ ክስታይ ተብል ደለኻ ፈሊጥካ በቲ መስኮት ገለ ኢኻ ትጥምት። እሱ ሽዑ ቀዳመይቲ ክፍት ተብል፣ ምሽ ክፍት ተብላ። ነቲ ሽዑ ምልክት ጌርካ ኢኻ ትርኢ፣ ድሕሬኻ ደሎ ኣየነይቲ ኢኻ ክትከፍት ቅድም። ምክንያቱ ካብዛ ዝበለታ እያ፣ ካብ ዓደስን ካብ ክስታይ ኢና፣ ዋላ ካብ ገዛናስ ቅጫ ዋላ ካብ ከተማ እውን እኮ ወዲ ከተማ ኮንካ እውን ከቢድ እዩ። እሞ ከዓ ፈርስት ክላስ ከዓ 1100 ዓይነት መግቢ ዘቕርቡ። ኮቦርታ ካበይኑ፣ መተርኣስ ካበይኑ፣ ተደቅሶ፣ ተተስኦ ዓራት ዘለካ፣ መንጎ ሽቓቕ በይንኻ፣ መደቀሲ ገዛ ኣቲኻ ትድቅሰሉ። ማርቸዲስ ጋቢና ዘይረኸብናያ ብብሊኣ ተሰቒልና ንኸይድ ኔርና፣ ነፋሪት ቀሊል ኣይኮነን። ዋላ ናጽነት ከሎስ ክትኣትዉ ከለኹም ከም ዝበልክዮ። ብማርቸዲስ መጺና ማለት እዩ። ሕጂ ዋላ ብቪድዮ ወይ ብስእሊ ኮታ ውሽጢ ነፋሪት ተደሪእና ጽቡቕ እዩ። ካልእ ትረፍሲ እንታይ ኢና ንገብር ኣብኡ? ልክዕ ከምቲ መኪና ትሓሞ ጠጠው ኣብለለይ ኢልካ ገለ እንታይ ትኸውን ሽዑ እግሪ ገለ እንታይ ኢና ክንገብር ከምኡ እንተኾንና ኢልናስ ካብቶም ምሳና ዝነበሩ ገለ ደሓን ዝኾኑ እዚኣ ኢሎምና፣ እዛ ኣብዚኣ ዘላ ወረቐት ናይኩም እያ፣ ትጽልእ ተቢልኩም በዚኣ ከምዚኣ ትብሉ። እሞ ከይንርኢ ከማንሲ ገለ ሃቡና፣ ኮቦርታ ሂቦምና፣ ተኸዲንና። ቀሊል ኣይኮነን። 9 ሰዓት ኢኻ ክትበርር ንኻብ ኣብ መጀመርታኻ። ከምዚ ኣስመራ 10 ትኾን 1 ሰዓት ደሓን እያ። ድይብ ኢልካ ውርድ እያ። 9 ሰዓት ክትበርር ማለት ንዓድ ጥልያን ግን ኣብ ዘይትፈልጦ ነገር ኣውርደኒ ይብላ፣ ንፋስ ሃበኒ ይብላ፣ ቀሊል ኣይኮነን። ጸቕጢ ኣለካ። ገለ ከይንገብራ ነታ ነፋሪትና ከዓ እኮ ንፈርሕ፣ ንነብስና ኣይኮነን እኮ ከይንሓምም። ገለ ከይንገብር እሞ ከይነኽፍኣ ነታ ዓድና ወይ ነታ ፓስፖርትና ኢና እኮ ንፈርሕ። ኒሕ እኮ እዩ እዚ ንባዕሉ። ሕጂ እዚኣ እታ ክምልኣላ ዝደለኹ። ድሕሪኡ ምስ ኣተና ሚላኖ ኢና ወሪድና መጀመርታ። 9 ሰዓትን ገለ። ሚላኖ ምስ ኣተና ከመይ ዝበለት ኣውቶቡስ ካብ ነፋሪት ትሕረ ኣብኡ ትጸንሕ። ብሰፍኢ ካሪመለ፣ ሽኮላታ ብሰፍኢ ብሽኮቲ ዘለዎ ገለ መለ ምሻ ኣሎ። እወ፣ ኣብቲ ኤርፖርት። ካሪመለ ሓትፈልጥ። እቶም ዝቕበሉና ኤርትራውያን። እሱ ሒዞም፣ ኣውቶቡሶም ሒዞም ኣብኡ ጸኒሖምና ማለት እዩ። ተቐቢሎም ናብኡ ምስ ደየብና፣ ከምዚኣ እዮም ዝብሉኻ፣ ናበይ ገጽካ ኢኻ እሞ ክትበልዕ? ሜትና ኢና ንሕና። የለን፣ ምኽንያቱ ንሕና ብጽሩይ ኣየር ሳሕልን ባርካን ጸኒሕና ዝመጻና። እኳ ኣብዚ ብከላ ዝነርና ተንኸውን። ኣብኡ ግን ብኣርቲፊሻል ክስታይ ከነተንፍስ ክንደይ ሰዓታት ጌርና። ከቢድ እዩ። ከቢድ፣ ከቢድ። ዋላ ሓደ ሰብ ካሪመለ ክሕዘሎም ዝኽእል ኣይነበረን። ዋላ ሓደ ሰብ፣ ዋላ ጽማቕ ተሃቡና፣ ዋላ ገለ መለ ፈጺምና ኢና ሜትና። በቃ ከምኣ ኢልና ነቒጽና ንቦሎኛ ክትከይድ ሕጂ ክንደይ ሰዓት ከይድና ብኣውቶቡስ? 2 ሰዓት። 2 ሰዓት። 2 ሰዓት። ካብ ሚላኖ ንቦሎኛ። ኣብኡ መዓት ባሳት ተሰሪሑ፣ ገለ ገለ ኩሉ ነገር ሆጭ ኢሉ እዩ ጸኒሑ እቲ ህዝቢ። እታ ሆቴልና ኣእትዮምና፣ ኣብኣ ተሓጻጺብና፣ ሒዞምና ናብቲ ህዝቢ ሽዑ ከይድና። ዳሳት። ኣብቲ ዳሳት። ኣብቲ ዳሳት ዘለዎ፣ እቲ ህዝቢ ዘለዎ። እወ፣ እታ ቀዳመይቲ ምርኢት ግን ምስ ኣተናስ ንጽባሒቱ እያ ነይራ። ሕጂ ኣብቲ ህዝቢ ዘለዎ ግን እንታይ እዩ ዝመስል እቲ ፌስቲቫል ክንሪኦ ኣለና። ቅድሜና ዝኾኑ ቪድዮ ንሪኦ ነርና እንዲና፣ ግን ቁርጽ ቁርጽ ኢላ ሓንቲ ቴንዳ ሓንቲ ዳስ እንዲኻ ትርኢ። ኣብኡ ግን እቲ ጎልጎል ንባዕሉ ሲ በይኑ ዓይነት ጽሉል ዳሳት እዩ። ደይተኣደነ ምግብናታት፣ ደይተኣደነ ቡናት፣ ደይተኣደነ ነገራት እዩ። ደኸኩን እዩ ኩሉ። ኩሉ እቲ ህዝቢ መጺኡ ተቴንድኡ ንእሽተይ ቴንዳ ኣላ፣ ኣብዚኣ በቃ ኩሉ ንብረቱ ገይሩ በቲ እዩ ዝጽለል ሆ ዝብል። ካብ ሙሉእ ኤውሮጳ ዝመጸ እዩ። ካብ ሙሉእ፣ ዋላ ኣሜሪካ፣ ዋላ ኣሜሪካ። ካብ ኩሉ እዩ፣ ካብ ሙሉእ ዓለም እዩ። ካብ ሙሉእ ዓለም። ካብ ስዑድያታት። በዓል መን ሽሙ እዞም ደረፍቲ፣ በዓል ኢንጂነር፣ በዓል ብምሉኦም ደረፍትና ሲ ካብ ሃገራት ምዕራብ እዮም መጺኦም ኣብኡ ጸኒሖምና ተቐቢሎምና። በዓል ባርያ፣ በዓል ገለ መለ ጸኒሖም። ሕጂ ፍሉይ ነይሩ፣ ፍሉይ እቲ ስምዒት ምሽ ይገርመካ እዩ። ዋላ ካብቲ ህንጻ ጀሚርካ በዚ ነቲ እንዳረኣኻ 100 ባጎኒ ደለዋ ባቡር ቪው ኢላ ሰከንድ ትሓልፈካ ኢኻ ትብል። እወ። ኩሉ ነገር እዩ ደሰንብደካ፣ ከምዚ ቀልባዕ ቀልባዕ ኢኻ ትብል። ከቢድ እዩ። ግድን እዩ። እቲ ሓጎስ ኣሎ ኣብቲ ውሽጢ፣ ኩሉ ትናወጽ ኢኻ መቸም። ክትክእሎ ትፍትን ግን ከቢድ እዩ። ምስቲ ዝነበርናዮ። ቀሊል ኣይኮነን። ሓጎስ ኣሎ። በቃ፣ እታ ንዓይ ትስምዓኒ ሕጂ ሳላ እዞም ስውኣ እዚኦም። መጀመርታ ከማን እታ ነፋሪት ብፍላይ ካብ ሱዳን ሓፍ ኢላ ከምዚ ምስ ከደት፣ ልክዕ ከምቲ መሬት ኮይነ ዝሪኦ ከዋኽብቲ ልክዕ ከም ኣነ ካርቱም ምስ ረኣናያ፣ ንብዓት ንብዓት ጥራይ ኮይና። ሃሌስ ነዚ ክርኢ በቒዐ። ጌና ናጽነት እንዳኣተናስ ኣብዛ ዓዲ ኣቤት እዮም ተሰዊኦም መምጽኦም። እወ። እንዳኣተና ከለና። ቀሊል ኣይኮነን። ሕጂ እዚ ዝኽሪ እዚ እዩ ንዓኻ እወ። ዝያዳ ዝስምዓካ ክንዲ ትሕጎስ ከማን ገለ ዝተደጎለ እቲ ጓሂ ከማን ዝሓለፈ ኣሎ ኣብቲ ውሽጢ። ቀሊል ነገር እወ። ኣይኮነን። ክንደይ ሕጂ መስገደል እዩ። እወ። ክብሪ ንስውኣት። እሶም ተሰዊኦም ሲ ኣነስ ክጋደል ክስዋእ ኢለ ካብኦም ወፅየስ ነፋሪት እወ። ተሰቒለ። ቅርሺ ደይከፍለላ ኣነ ኸዓ። ልክዕ። ቀሊል ኣይኮነን። ከቢድ ዝኽርን ከቢድ ስምዒትን እዩ ዘለዎ። ምስ ደየብና ሕጂ ላዕሊ ድዩ ዘሎ ታሕቲ ድዩ ዘሎ ምርዳእ እዩ ስኢኑኒ እቲ ክስታይ። ካብቶም ከዓ ገፊሕ እዩ። ብምሉእ ከዓ እቲ መብራህቲ ምስ ተወልዐ ዝተገምጠለታ ነፋሪት መሲልኒ እዩ። እወ። ኮኾብ እዩ ኮይኑ ተሰሚዕኒ። እወ። ሕጂ ትነብዕ ኢኻ ነንሕድሕድካ ትዳባበስ ኣብኡ። ልክዕ፣ ሳሎም እየ እወ። ነዚ ብርሃን እዩ። ዝርእየ ትብል። ሕጂ ብፍላይ ያ። ከምዚ ሰለስተ ሰብ ናትና ባዕልና እንተኾይና ጽቡቕ እዩ። እወ። ባዕልካ ገለ ትርስዖ ኢኻ ዋላ እቲ ሓፍ ጎጽ ናይታ ነፋሪት። ምስ ኣብ መንጎ ካልኦት ዓዲ ምሳኻ ክህልዉ ከሎ ግን ጸቕጢ ኣለካ መሊሱ። ጸቕጢ ኣለካ። ብኸምዚ እቲ ሓጎስና ወሰን ኣይነበሮን፣ እቲ ጓሂ ብኡ መጠን ኣሎ፣ ኣሎ። ኣሎ ዝስምዓካ ስምዒት። ንጽባሒቱ ምርኢት ክጅመር ከኣ ሚላኖ ከኣ ካብዚ ሒዝና ከይድና ኢና። ኮንጎና፣ ሚላኖና፣ ካምቻን ስረን ኩሉ እታ ናይ ገድሊ ጌርና ክንኣቱ ስለ ዘለና። ከም ዝበለቶ ውፍቲ ምምሻጥ ኣትሒዙ ባላሽይና እዩ ማይ። እቱ ምስ በልና ቦለኛ ኸ ገገዛኹም ኢሎም እቲ ሆቴል ህግ ምስ ኣበሉና ኩላህና ሻወር ኢና ኣቲና። ተጠቕሊልና ኩልና ተመሺጥና ሲ ተሓጺቡ ዝበላሽ ከማን ኣይመሰለናን፣ ተሓጺብና ኢና። ብምሉእ ከምዚ ኢሉ ሽዑ ጨጉርና። ናብቲ ነበሮ ተመሊሱ። መስተር ቅንፍዝ ኮይኑ መሊሱ ገዲሉ ቲንታ እንዲ ተገይርዎ። እዋይ። መተርኣስ ናይ ዕምባባ እዩ ዝመስል። እዋይ። ናይቲ ቲንታ ምስ ደቀስና ተሓጺብና ምሽ ጎቦ ኮይንና ስጋ እዋይ፣ እዋይ፣ ይብሉና። እዋይ። ብምሉእ ጸለሎ እዩ መሲሉ እቲ መተርኣስ። ዋላ መጸለም ጌርክናሉ ዲኸን? ጌርና። ቲንታ፣ ቲንታ። ቲንታ ተገይርዎ፣ ተዓጉሪሱ፣ ገለ መለ፣ ዋላ ሓንቲ ንፈልጦ ኢና ነው። እንታይ ዝገርም እዩ። ከይተመሸጥና ኢና ወፂና፣ ንሕና ካብዚኣ ወፂና፣ ክልተ ግምጥል፣ ሰለስተ ግምጥል እንዳተቆነና፣ ሜዳ ከዓ ኣፍሮ ነርና። እወ፣ ምምሻጥ ጥራይ። ምጥቕላል ኣይንፈልጦ፣ ምቑናን፣ ምቑናን ገለ ኢና እታ ንፈልጣ ነበርና፣ ኣብዚ ኣብ ዓድና ወይ ኣብ ገገዛና ከለና። እወ። ሕጂ ቲንታ ጌርካ ከም ድጽዮ ኣይትፈልጦ፣ ተመሺጥካ ተተሓጸብካ ከም ዝባላሾ ኣይትፈልጦ፣ ምስ ተሓጸብና ብምሉኡ ከምዚ ይብል ሽዑ። ምእላይ ከፊሉ። ናብቲ ዝነበሮ ተመሊሱ። ናብ ዝነበሮ ገዲዱ እምበር እቲ ቲንታ መሊሱ ድሪኦ። ዝገርም እዩ። ሕጂ እቲ ሚላኖና ምስ ገበርና ዋላ ምርድዳእ ስኢኑ፣ እቲ መስትያት ምሽ ንሪኦ። ትገጽክን። ዘይንስኻ፣ ካልእ ሰብ ኢኻ ኮንካ ደላ። መስትያት እውን ብዙሕ ኣይትርእያን ነርክን ትኾና ኸዓ። እወ፣ ማለት ኣብ ኩሉ ገለ እንድዩ እቲ እወ፣ ኣብቲ ዓራት ናትካ ካልእ መስትያት፣ መስትያት። ኣብዚ ቡፈ ተቐሪቡ ኣሎ ካልእ መስትያት፣ ኩሉ ነብስኻ እንድዩ በዚ ትሪኦ ገለ ትብላ። ኣታ ኣነ ኮንኩን ኣታ ክንደይ ተጋጫው? ክንደይ መስትያት ተጋጫው? እ? እ? ክንደይ ተጋጫው? ሚላኖ ምስ ገበርካ ምስ መስትያት። እወ። ምስ መስትያት ወበ ዘሎ መሲሉ መሲ። ጸጉሩ ጋዕ ዓረሱ። ሕጂ ከተዕልለሉ ጆክ ዝመስል እምበር፣ ኣብቲ እዋን እቲ ምስቲ ዝነበረ ሓጎስ ካበይ ናበይ ከ እዩ? ካብ በረኻ ነርካ? ክምልኣልካ እየ፣ ደሓን ንእሽተይ ክምልእዋ ሰብ ምእንቲ። እወ። ክትሕጸብ ትኸይድ ከኣ እቲ ቡምባ መኽፈቲ ትስእነሉ። እወ። ጽላለት እዩ ዝሰርሕ ነው። ታሕቲ ትሪኣ፣ ትወርድ፣ ከብ ክንዲ ምንታይ እዩ ዝኸውን? ኣርእየኒ ከይትብል ከኣ እቲ ክስታይ ኣሎ። ኖ፣ ኖ። መን እሞ ከርእየካ? እወ። ኣነ ምሳሌ ኢና ዘለና ወይ ኣነ ወዲ እወ። ምስ ሓደ ካልኣይ ኣሎ፣ ኣነ ምስ ሄዋን ኣለኹ ወይ ምስ ኤልሳ፣ ኣብ ገሊኡ ምስ ሰለስተ ሰብ በጽሓካ ዓቢ ተኾይኑ እቲ መደቀሲ፣ እወ፣ ኣብ ገሊኡ እወ። ክልተ። ንመን ኢኻ ክትብሎ እሞ? እወ፣ ሸግር። ኣብቲ መንገዲ ተኾይኑ፣ ኣብ ኣውቶቡስ ተኾይኑ ገለ ትሓቶም ኢኻ እወ፣ ትብሎ። እዚ ግን ነንሕድሕድካ እዩ። ሓፋሽ ውድባት። እወ። ንሕና ግን ኩልና ሓደ ኢና። ሕጂ ትስእና ከምዚ ትብል፣ ትስእና ክትብል ከለኻ ምጽእ ትብል፣ ብየን ደኣ ጠዊቐያ ኢኻ ትብል። ወይ እስኻ ጽላለት ሂብካያ እያ መጽያ ደላ። ወበ ዳንካ ሽዑ እወ፣ ጎይኻ ኢኻ ትምለስ ድሕሪኡ ግን ብፍላይ ኣብቲ እንዳኸድካ ከለኻ መንገዲ ውሪዶም ክንሸይን ወይ ተሓጸባ ገለ ኢሎም ሓምሽ ተኣትዎ ኣብ መንገዲ ዘሎ እወ። ከምዚ መዕረፍታት ምሻለ ከምዚ እወ፣ እወ። ዒላ በርዕድ ኣብ ገለ ገለ ጠጠው እወ። ኣውቶቡስና እወ። ኣብ ከምኡ ጠጠው ምስ በልካ ተኣትዎ እንዳጉየኻ ኣበይ ኣለዋ ኢልካ ኢኻ እንድሕር ቀዲምካ እስኻ ከም ገለ ረኺብካያ ኬድካ ክትነግረና ኣለካ። ኣሃ፣ ክተድሕና ከምኡ ኣለካ። ንነጋገር ነንሕድሕድና ሽዑ። ግድን እዩ፣ እወ፣ ግድን እዩ። ነንሕድሕድና ንነጋገር። ከቢድ እዩ፣ ዋላ ሓንቲ ኣይትፈልጦን ኢኻ። ቡምባ ከምዚ ጌርካ ከፊትካ ንፈልጣ ወይ ካብ ዒላ ከምዚ ጌርካ ቀዲሕካ ኢና ንፈልጣ። ይትረፍ ዶ ካብ በረኻሲ፣ ዋላ ኣብ ከተማ ዘሎ ሰብ እኮ ኩሉ ፈልጦ ማለት ኣይኮነን። እወ፣ እሞ እሱ እዩ። ኣብኣ ክምልኣልካ ኣነ መጀመርታ ብኣውቶቡስ ገይሮም ሽዑ ምስ ካብቲ ሆቴልና ተበገሱ፣ ሚላኖኹም ተኸዲንኩም ተባሂልና፣ ዋላ ሳእኒ ናይ፣ እቲ ናይ ሜዳና ሽዳ። ኮንጎ፣ እዋ። እቲ ኮንጎ እዋ። ኣሎ ስጋዕ ሕጂ ናተይ፣ ዋላ እቲ ሚላኖ ኣቐሚጠዮ ኣለኹ። ኣብ 20 ሰነ እየ ዝኽደነን ኩሉ ግዜ። ኦ፣ ኦ። እሱ ተኸዲንና፣ ኣውቶቡስ ተሰቒልና፣ ኣብቲ ኣፍ ደገ ናይ ቦሎኛ ኣምጺኦምና። ኣብኡ ወሪድካ ብምሉኡ እቲ ህዝቢ ገሊኡ ድሓንቀካ፣ ገሊኡ ደብረ ተሰቒሉ፣ እቲ ስቴጅ መሊኡ እንድዩ፣ እዚ ናይ ራግቢ መጻወቲ ነይሩ፣ እወ፣ እወ። ናይ ምርኢት ነርእየሉ፣ ቁጭ ኢሉ ኩሉ ህዝቢ። ጫው ጫው ኣብኡ ዝነበረ እዝንኻ፣ ስጋ ሕጂ እቲ ድምጺ ይዝክሮ እየ ኣነ። ናይ ሓጎስ ማለት እዩ። በፍጹም ዝዓጸወ ድምጺ ሰብ ኣይነበረን። ንነዊሕ ግዜ ንብምሉእና ኣቲና ንሕና፣ ዋላ እቶም ሰራዊት እውን ነይሮም፣ ካልእ ከምኡ ዝመጹ፣ ብምሉኡ ከምዚ ኢሉ በብሓደ ስጋዕ ትኣቱ፣ ሽምካ እንዳተጸውዐ ኢኻ ትኣቱ። ብጫውጫውታን ብፊስካን ብጣቕዒትን በይነን በዚ ካልእ ናቶም ደርፊ ዝገብሩ፣ በዚ ካልእ ናቶም ዝገብሩ፣ በዚ ተናዊጹ እዩ እቲ ክስታይ ብደይ እወ። ማይክሮፎን፣ እቲ ህዝቢ ባዕሉ ፍቲ ዝነበረ። እወ። እቲ ዝዛረብ ነበረ ኣብዚ ኮይኑ ማይክሮፎን ከም ዝተቐበልዎም ገለ ግን ኣይስማዕን እዩ። ተናዊጹ እዩ እቲ ህዝቢ። ንሕና ከዓ ንነብዕ ነይርና። ግድን እዩ። ወላ ሓንቲ ካልእ ትገብሮ ንብዓት ጥራይ በቃ ቀዚዝካ ከምዚ ምሻሎ እቲ እግርኻ ዋላ ይድሕለኻ። ከቢድ ነይሩ። እወ። እታ ናይ ምርኢት ቦታ ሽዑ ንሕና ምስ ኣተና እቶም ገዳይም ደረፍትና ዓበይቲ፣ እዞም ዓንተወይ ንገልጾም ነበርና፣ እሶም እዮም ደሪፎም ሽዑ መዓልቲ። ኣሃ። ቀዳማይ መዓልቲ። ንሕና ሽዑ ኣብ ካልኣይ መዓልቲ ደሪፍና። እዞም ካብ ስዑድያ ገለ ዝኸዱ ማለት ድዩ? እወ፣ በዓል ኢንጂነር? እወ፣ እወ። ኣሃ። እወ፣ ንሳቶም እዮም ሽዑ ርእዮም መጀመርታ። ንሕና ተዓዘብቲ ኢና ኮይንና ብምሉእና ሚላኖ ጌርና፣ ሓደ ቦታ ፍሉይ ኣዳልዮምልና፣ ኣብኡ ኮፍ ኢልና፣ ኣሎ፣ ኣብቲ ቪድዮ እውን ኣሎ። ብምሉእና ኣብ ሓደ ኢና ከምዚኣ ኮፍ ኢልና። በቃ ብስነ ስርዓት ሓለዋ እዩ፣ ከምዚ ኡፍ ኡፍ እዮም ዝብሉኻ። ኣዎ፣ ፍሉይ ነገር እዩ። ኣዎ፣ ፍሉይ ነገር እዩ። ከቢድ እዩ። ከቢድ እዩ። ኦኬ። ከምዚኣ ኣቲና እያ ማለት እዩ። እታ ናይ ቦሎኛ ናይታ ፌስቲቫል ኣዳራሽ ማለት እዩ። ሕጂ ኣብ ቦሎኛ ምስ ኣተኹም፣ መኣስ ኢኹም ተርእዩ ምርኢት? ምርኢት ኣብ ክንደይ መዓልቲ ክኸውን ኣሎ? ኣብ ካልኣይ መዓልቲ። ንጽባሒቱ? ከምዚ ሎሚ ኣቲና፣ ንጽባሒታ ሽዑ ንጎ እዛ ድብለካ ናብ ስቴጅ ሽዑ ሓዲርና እንዲና፣ ሓዲርና ንጽባሒታ ንጎ ናብታ ስቴጅ ወሲዶምና፣ እዞም ዓበይቲ ደረፍትና ደሪፎም። ጸኒሖም። እወ፣ እወ። እወ። እሶም ክደርፉ ውዒሎም፣ ዓሽ ድብል ዓሽ ኢልና፣ ንስዕስዕ ሳዕሲዕና፣ ከምቲ ንዓና ዓሽ ድብለና ሰብ ወይ ዝስዕስዓልና፣ እወ። ሳዕሲዕናሎም፣ ዓሽ ኢልናዮም፣ ገለገለ ማለት እዩ። እወ። ብረድዮ እንተዘይኮይኑ ከዓ ብኣካል ከዓ ርኢናዮም ዘይንፈልጥ ደረፍቲ እዮም። ዓበይቲ ደረፍትና ከምዚ ናይ ሕጂ ደራፋይ ዝኾነ ጽርግያ ብሓደ ዝኸይድ ብሓደ ዝሰቲ ይኮነን ናይ ቀደም ደረፍቲ ኣይንፈልጦም ኢና። እወ። ንመጀመርታ ግዜ ኣነ በኹሪ ዓይነይ እየ ሽዑ ርእየዮ። ሰዓት ክንደይ ምርኢት ኣርኢኹም ሽዑ? ንጽባሒቱ ቀትሪ ሰዓት 2 እዩ ዝጅምር ምርኢት ኣብኡ። ኣሃ፣ ቀትሪ? ቀትሪ እዩ ዝጅምር። መብራህቲ እዩ፣ ክዱን እዩ እቲ ቦታ፣ ዓብዪ እቲ ኣዳራሻት እዋ፣ ፍሉይ እዩ። ኩሉ ዝርእዮ እዩ። ቀትሪ እዩ። ሕጂ ዋላ ናቶም ቀትሪ እዩ ነይሩ። ቀትሪ እንዲና ከይድና፣ ንዕኦም ክንርእዮም ውዒልና ምሽ፣ ተመሊስና ኣብቲ ዳሳት ኢና ከይድና። ኣብቲ ዳሳት ምስቲ ህዝቢ ምልላይ የዛውሩኻ ገለገለ ውዒልና፣ ከይድና ከዓ ሆቴልና ደቂስና። ንጽባሒቱ ሽዑ ናህና ምርኢት። ሕጂ ካብ ሰዓት 2 ስለ ዝጅምር ሰዓት 11 ወይ 10 ኸውን ከይድና ኣለና። ኣቲኻስ ክትዳሎ ኣለካ እቲ ስቴጅ። ክትሪኦ ኣለካ። ክዳሎ፣ እቶም ሙዚቀኛታት ክቓንዩ ገለመለ ይቐልጦም። ምኽንያቱ እቲ መሳርሒ ንባዕሉ ሓድሽ እዩ ንዓኻ። እቲ ንፈልጦ መሳርሒ እዚ ንኣሽቱ ንሕና ናይ ሜዳ እዩ። እሱ ገሊኡ ልዕሌኻ፣ ገሊኡ ትሕቴኻ፣ ገሊኡ በዚ ብርህ፣ ገሊኡ በዚ የትክኽ፣ በብዓይነቱ እዩ። ሕጂ ንዕኡ ክትላለዮ ብእዋኑ ከይድና፣ ንዕኡ ተላሊና ከዓ እታ ምርኢትና። ምርኢት። ኣራይ፣ ወዲ ድሩፍ፣ ከመይ ነይሩ እቲ ምርኢት? ምርኢት ብጣዕሚ ጽቡቕ። ሕጂ እዋ። ክልተ ጉጅለ ነይርና። እዋ። ከርቱም ኣነ ዘለኹዋ ጉጅለ ተሪፋ። እዋ። እዚኦም ቀዳማይ ጉጅለ ካያርያት ንሕና ካልኣይ መዓልቲ ኣርኪብናዎም። ከምዚ ዝበልዋ ሚላኖ ወሪድናሲ ንበሎኛ 6 ሰዓት ድያ 5 ሰዓት ከድና ብኣውቶቡስ። ብኣውቶቡስ። እዋ። ኣውቶቡስ። ሕጂ ኣነ እትው ንብልን ሕማምን ሓንቲ ዌልካም ዝበሃል ሕማም ሓሚመ። ረስኒን ረስኒን ናቲ እዋ። ነፍሰይ ምቁጽጻር ኣቢኒ። እትው ኢልና ኣብቲ በሎኛ ጠዋሊ ሕክምና ወሲዶምኒ። ካብቲ ሕክምና ኦክስጅን ተኪሎምለይ ገለመለ። ድሓሪኡ ከዓ መሪት እያ። ደሓን ኣሎ ገለመለ፣ ደሓን ኣሎ ይብሎ ኤርትራውያን እዮም። ንስኻ እቲ ደሓን ኣላ ሰምዓ እየ። እዋ። ግን ሃለዋተይ ሓንሳብ ከይጠፍእ እዩ። ደሓን ኣሎ ገለ ይብሉ። ከምዚ ተናክፉኒ ገለ። ብድድ ኢሉ ሓንቲ ሰዓት። ደሓን ኣለካ፣ ደሓን ኣለካ። መን ንኺድ? ንኺድ። ናብ ስቴጅ? ስቴጅ ወይ እዋ። ታክሲ ገይሮም ኣብቲ ስቴጅ። ካብቲ ሆስፒታል፣ ሆስፒታል እያ። ካብቲ ኣብቲ ስቴጅ መዲና። ትዝክራ እንተ ኮንኩ ድሕሪት ኣትየክም ነይረ። ሕጂ ኣብኡ ርኢና፣ ጽብሒታ ከማን ሓሚመ ውዒለ። ጽባሕ ከማን ሓሚመ ውዒለ። ብዶ ኣነ እዚ ኣስተማቐርኩዋን። እዋ፣ ደሪፍካ ዶ ኸ? ደሪፈ። እዋ። ደሪፈ። እዋ። ምድራፍ ደሪፈ ግን፣ ዋላ ደሪፈ ከለኹ ኣብቲ ካሴት ትርአ። ገጠይ ገለመለ። በዓል ክሊማ ንባዕሉ በበይኑ። ተሳዕተ እዋ። የለን። ከቢድ ሃሩር ነይሩ ካብኡ። ሓዊ ነይሩ ሃሩር። ሓዊ ካብ። ከምዚ ትብል በዚ መሽረፈት። እዋ፣ ኩሉ ይረአ እንድዩ። እዋ፣ ቴሌቪዥን ከቢድ ኮ ሙቐት እዩ፣ እዋ። እዋ። ሕጂ ከምኡ ብጣዕሚ ጽቡቕ ነይሩ። ህዝቢ ሲ ታሕጓስ ወሰን ይብሉን። ተሓጓጒፍካ ኸላስ። እንታይ ትብል ደርፊ ኣቕሪብካ? እታ ደርፊ ትዝክራ ዶ? ጃሊማ ትብል። ጃሊማ። ኣሃ። እስከ ቁሩብ ኣዘኻኽረና እስኪ። እዞም ገሊኦም ኮራስ እዮም፣ ገሊኦም ዝሳዕስዓ ነይሮም። ኦ፣ ስዕስዓ ነይርክን? ተቐበሉ ነይሮም። ተቐበሉ። ኦ። መን እዩ ዝሳዕስዕ ነይሩ? ስጋ ይሳዕስዓኪ? ወዳት እዮም። ኣነ እንዳሳዕሳዕኩ ንቕበለካ ነይሮም። ንስኹም ተቐበለ ነይሩ። ተቐበሉ እዮም። ኣሎ እቲ ጃሊማ። ጽቡቕ። እሞ ሄዋን ክብድ ዝበለ ስራሕ ክህልወኪ ሽዑ ግድን። ምኽንያቱ ናይ ኩሉ ብሄራት ጊታር ክተሰኒ ቀሊል ኣይኮነን። እስከ ከመይ ነይሩ እስኪ? ከመይ ተጽንዕዮ ነይርኪ? እሞ ኸዓ ታሕጓስ ኣሎ ምስኡ። እወ፣ ሕጂ እቲ ዝነውሐ ተላሚድና እንዲና ኸይድና። እወ። ሓደ ሓደ ጥራይ ተወሳኺ ገለ ነይርዎ። እቲ ቀንዲ ምርኢት ደሓን እዩ፣ ምዱብ እዩ እቲ ሰዓት። እቲ ዘድክመካ ግን ኣብቲ ዳሳት ጓይላ። ጸወታ ነይሩ። ኣብኡ እዩ ዘድክመካ ሕጂ። ሕጂ ነቲ ቤዝ እኳ ቅያር ነይራቶ፣ ክስዕስዕ ኢላ ዝኸደት ኣልመዝ ተስፋይ ተብርዮ ነይራ። ኣነ ግን ዳርጋ መብረ ኣይነበረንን። ግን ደሓን እዩ፣ ንእስነት ከኣ ስለ ዝነበረ ንምክቶ ነይርና፣ ደሓን እዩ። ኣሃ። ጽቡቕ ነይሩ። ጽቡቕ። ኤልሳ፣ ምናልባት ሓንቲ ካብተን ትልለይለን ደርፍታት እዛ ወለዲ ትብል እያ። ኣብኡ እውን ደሪፍክያ። ብዙሕ ስምዒታት ንድሕሪት መሊሳ፣ ነቲ ሓጎስ ናብ ዝኽሪ ዝመለሰት ደርፊ እያ። እስኪ ብዛዕባ ኣዕልልና እስኪ። ብዛዕባ ወለዲ ብጣዕሚ ዓቢ ዝኽሪ እዩ ዘለኒ። ብፍላይ ከዓ ቦሎኛ፣ ማለት እዩ ናይ ፌስቲቫል፣ ከም ዝበልናዮ፣ መጀመርታ ምስ ህዝቢ ንረኸቦ ዘለና ምስ ናይ ደገ ማለት እዩ። ኣዎ። ምስቲ ናይ ሓጎስ፣ ምስቲ ናፍቖት፣ ክደርፋ ከለኹ ወደ ብዙሕ ህዝቢ ኣብቲ ቪድዮ እውን ኣሎ። እወ። ዝረአ ማለት እዩ። ኩሉ እኳ ዘቕድሖ ክባል ኣይክእሉ፣ ዘቕድሖ እውን ኣይክእሉ እዮም። ግን ብጣዕሚ ምስቲ ግዜ እቲ ናይ ናፍቖት ናይ ወለድን ናይቲ ተጋዳላይን ሲ ናይ ምርኻብ ከዓ ስለ ዝኾነ ክትገልጾ ኣይትኽእልን ኢኻ። ዋላ ኣብ ሜዳ ዋላ ሓያል ዝነበረ መሊሱ ምስ ህዝቢ ምስ ተራኸብካ ከዓ መሊሱ ዝሓየለ ዝያዳ ዝኸውን ክስታይ ፍሉጥ እዩ። እቲ ብድምፂ ጥራይ ዝሰምዖ ነበረ እወ። ሰብ። እወ። ሕጂ ብዙሕ እዩ በቃ ሕንቕ ብለኻ ዋላ ክትብል ኣይትኽእልን ኢኻ። እወ፣ ይረአ እንዲ። ኣቲኽለይ እንዲኺ፣ ኣቲኽለይ እንዲኺ፣ ኣቲኽለይ እንዲኺ እንዳበላ እንዳበኸያ። እወ። ሕጂ ደኣ እሞ ረኺብናኪ እንዲና ኣቲኽልና እንዲኺ እናበላ እንዳሓቖፋ። ብፍላይ እንታይ ይስምዓኪ ነይሩ ንዓኺ? ገለ ይስምዓኒ። እወ። ሕናቕና ኢኻ ትብል። ግን ትቕጽሊ ነይርኪ ደርፊ? እወ፣ ይቕጽል ነይረ። ይቕጽል ከኣ ኣለካ። እወ፣ ትቕጽሊ ነይርኪ። ታሽሙ እየ። ከም ዝበኸያ፣ በቃ፣ ከም እወ። ዝበኸያ እንዳበኸያ እየን ዝመጻ። ብፍላይ ሓንቲ ሰበይቲ ደይርስዓ፣ ብምሉኡ እዚ ስልማታ፣ ኩሉ ዛጅራ፣ ትሻ፣ ብምሉኡ እዚኣ፣ ኣወፍያቶ። እወ። ትሽልመኒ ከላ። እንክስከ ስልማት ክንክስከ ኣቲኺ እንዲኺ እንዳበለት እወ። ብቻ ትናንስ ኣቲኽለይ እንዲኺ እያ። እንዳስቆርቆራ እየን። እወ። ሽሙ ዝገብራ ሽዑስ ሓቂ ዘረባ ክንቆጻጸሮ እውን ኣነ ንመብዛሕትኡ ኣይቆጻጸርን እየ። እወ። ብፍላይ ከኣ ኣነ ሕጂ ልዕሊ ኩሉ ብክልተ ነገር እየ ኣነ ንሱ እቲ ህዝቢ ምናልባት ናፍቖ ስለ ዝነበሮ እወ። ረኺቡካ ወይ ምስቲ ናይ ናጽነት ታሕጓስ ይገልጾ ኸውን። ኣነ ግን ዋላ ስጋዕ ሕጂ ከምታ ናይ ወለዲ ዝትንክፈኒ የለን። ምክንያቱ እቲ ደራሲኣ ኣጥናፉ ገብረሂወት ዝበሃል እዩ። ኣብቲ ኣድና ናይ ከረን እዩ ተሰዊኡ። እወ። ወለዱ እንዳናፈቐ ተሰዊኡ። ገጢምዎ ዘሎ ሲ፣ እወ፣ ተሰዊኡ እዩ። ናቱ ኸኣ ኣለኒ። ናቱ ኸኣ ይረኣየኒ። ምክንያቱ ወለዱ እንዳናፈቐ ኣብዛ ገምገም ናይ ናጽነት ተሰዊኡ፣ እቲ ግጥምታት ክደርፎ ከሎ ዋላ ዝኾነ ሕጂ ዋላ ናይ ስውኣት ግዜ ገለ ይደርፋ እየ። እወ። ይዝክሮ እየ ኸኣ። ወለዱ እንዳናፈቐ ግን ወለዱ ከይረኣየ ንኹሉ ስለ ትንክፍ እኮ እያ። ሕጂ ኣነ ወላዲ ዘይብሉስ የለን። ክልቲኡ ስለ ዝኾነ እወ። ብጣዕሚ ውሽጠይ ይስማዕ። ካልእ እዋን ብሰፊሑ ክንዕለሉ ተስፋ ንገብር። ብፍላይ እዛ ትጠቕስያ ዘለኺ ምናልባት ንሕጽሮ ስለ ዘለና ኢና ጥቕስ ነብሎ ዘለና። ኣብርሀት እንታይ ኢኺ ደሪፍኪ ሽዑ? እስኪ ዘክርና። ኣነ ሓንቲ ሰላም በሉለይ ትብል ሰላም በሉለይ። ኦ፣ እዚኣ እውን ህብብቲ እያ። ሰላም በሉለይ ልክዕ ከምቲ ትንቢት እዩ። ጎበዝ ክቕልቀል እዩ፣ ወኪ ዛግሩ እያ ትብል። ወኪ ዛግሩ ተቐልቂልካሲ ኣስመራ ናጽነት ኮይና። ዝቐረባ ተብል ስለ ዝኾነ ናጽነት ኣትዩ ንምባል እዩ ነይራ። ካልኣይቲ ሰዊት ስገም ትብል ነይራ። ኣዜብ ሃይለ እያ ደሪፋታ ኣብቲ ኣብኡ ዝግንባር ደቀምሓረ ኮልና ዓዲ ቀይሕ። ድሕሪኡ ንቦሎኛ ክኸይድ ከለኹ፣ ምኽንያቱ እቲ ትሕዝቶኣ ዓድኻ እቶ እዩ ድብል እቲ ርእስቲ። ሰዊት ዕፉን ሰዊት ስገም በቒላ ኣብ ገደናና፣ ንዓ እቶ ስዱድ ካብ ዓዲ ጓና። ኣሃ። ስለዚ ቅድሚ ንቦሎኛ ምኻድናስ ወጺኣ ነይራ እታ ደርፊ። ትንቢታዊት ደርፊ እያ። ትንቢታዊት እያ። ሓደ ዓመት ገለ ገይራ ነይራ። ኣብ 26 ዙርያ ካድር ንምሃር ነይራስ ኣብኡ እያ ወጺኣ። ብርጌድ ይውጽዋ፣ ተስፋልደት ክቡርዝጊ፣ ዕፎይን እሳን ወፅየን፣ እታ ዕፎይ ንዓይ ተዋሂባትኒ፣ እሳ ንኣዜብ ተዋሂባ ማለት እዩ። እዚኣ ኣዜብ ትደርፋ ነይራ። ቦሎኛ ክንከይድ ከለና እታ ኣርእስቲ ስለ ተገድስ ካብቲ ኣሃዱና ክልቲኤን ዘን ደርፊ እዚኤን ወኪለን ብኣይ ማለት እዩ። ሕጂ ንዓ እቶ ስዱድ ካብ ዓዲ ጓና። በቃ እስኺ እንዲኺ እቲኽና እብሉ። ሕጂ ዋላ እቶም ናይ ሽዑ ኣለዉ። ዓድኻ እቶ ኢልኪ እቲኽና እንዲኺ ገለ ይብሉ። ክልቲኤን ንሰን ደረፍ ነይረን። ብጣዕሚ ቀሊል ነገር ኣይኮነን። እዚ እውን ርእሱ ዝኸኣለ ናይ በይኑ ቃለ ዕላል ከድልዮ እዩ። ወዲ ሩፍ ነጊርካና ኢኻ እታ ደርፊ። የሃሊማ ኢልካ። እዋ። ከመይ ነይሩ እቲ ስምዒት ናይ ህዝቢ? ብጣዕሚ። እዋ። ህዝቢሲ በይኑ እዩ ናይ ናጽነት እዋ። ኣይህሉን። ኣይጠፋእኩምን ዶ ሽዑ? ንኣብነት ሓጎስ እዩ ንብል ዘለና ኖ፣ ንሓደ ሰብ ክትገይሽ ኢኻ ጥራይ ኢልካዮ እኮ፣ ዋላ ሕጂ እውን ዝስምዖ ሓጎስ ኣሎ። ክትገይሽ ጥራይ ክትብሎ ከለኻ። እሞ ናጽነት መጺኡ፣ እሞ ካብ በረኻ ኢኹም ትኸዱ ዘለኹም። ሕጂ ቁሩብ ምድርባሻት ኣይነበረኩምን ዶ? ክትደርፉ ከለኹም ይኹን ክትስዕስዑ ከለኹም፣ ዋላ እቶም ሙዚቀኛታት ንባዕሉ ስምረት ዘለዎ እዩ። እቲ ደርፊ ክትርእዮ ከለኻሲ ኣብ ንቡር እዋን ዝተደርፈ ዓይነት እዩ ዝመስል። እንታይ ይመስለካ? እወ። ካብቲ መጀመርትኡ ኣብቲ ሜዳ ሓደ ሰብ ክንዲ 10 ኮንካ ኢኻ ትሰርሕ። እወ። ምኽንያቱ ከበሮ ክትወቅዕ ጸኒሕካ ትስዕስዕ፣ ክትስዕስዕ ጸኒሕካ ትደርፍ፣ ክትደርፍ ጸኒሕካ ክራር ወይ ጊታር ትሃርም ወይ ጃዝ ትሃርም፣ ኣብ ክልተ ሰለስተ ኢኻ ክትዋፈር ትጸንሕ። እወ። ትዋሳእ ብዙሕ ነገር እዩ ዘሎ። ስለዚ ኣብኡ እውን ሓሓንቲ ኣይኮናን ሒዝና ከይድና። ኣሃ። ተደራቢ ስራሕ ነይርና። ተጣቕዓ፣ ከበሮ ትሃርማ፣ ተጣቕዕ ኢኻ፣ ትላሃያ። ሓደ ብዘይ ምቕባል ከምዚ ናይ ሕጂ በይኑ ለለይ ዝብል ደራፋይ ኣይኮነን ትደርፍ። እወ። መሰነይታ ኣለዎ፣ ማዕረ ደራፋይ እዮም ዝፈልጥዎ፣ ማዕረ ኢኻ። ኣነ እንድሕር ደርፍ ኣለኹ፣ ኤልሳ ምስ ወዲ ሩፍ ድያ ምስቶም ካልኦት ኮይና ክትቅበል እያ። እሶም ክደርፉ ከለዉ ኣነ ክቕበል እየ። ከበሮ ናይ ብሄራት ኣብ ብምሉኡ ወቅዕ ነይረ ኣነ ሕጂ። እተን ክልተ ደርፈይ ደሪፈስ ናይ ብምሉአን ብሄራት ከበሮ ወቅዕ ነይረ ኣነ ምስ ሓጃይት ኮይና። እወ። በዓል ኤልሳ ይደርፋን ይስዕስዓን ይቕበላን ነይረን። ሕጂ ኣብ ምቕባል ትጸንሕ፣ ኣብ ከበሮ ትመጽእ፣ ኣብ ብምሉእ ብሄራት ኣሎ እቲ ከበሮ፣ እቲ ካልእ ትግርኛ ገለ ኩሎ ንወቕዖ እዩ። እወ። ኣነ ኸኣ እቲ ናይ ምሉእ ብሄራት ከኣ እቲ በይኑ ፍልይ ዝበለ ውቅዒት ካብ ትግርኛ ወጻኢ ከኣ ወቅዕ ነይረ። ስለዚ ኣብትን ኣብትን ኣርባዕተ ሓሙሽተ እቶም ሙዚቀኛታት ነናቶም ሒዞም ኣብኣ ነቒጾም ኣለዉ፣ ትንፋስ ዘይብሎም። ኣነ ከጣቕዕ እንድሕር ጸኒሐ፣ ኣብታ ድሕሪኣ ከበሮ ክትህልወኒ እያ፣ ኣብታ ድሕሪኣ ደርፊ ክትህልወኒ እያ፣ ኣብ ድሕሪኣ ሳዕስዒት ክትህሉ እያ። ሕጂ ሰሰለስተ ኣርባዕተ ክትስዕስዓ ጸንሐ፣ በዚ እታ ኣዕሪፋ ዝጸንሐት እያ ክዳነን ቀሪባ ሃለ ትጸንሕ። በዚኣ ተቐብል ንኽደና፣ በዚኣ ሸሊል ድያ ደኣስራ ዘለዋ ገለ ተተኣስር። ወድኻ ጓልካ ኢኻ ትተሓጋገዝ፣ ቀሊል ኣይነበረን። እወ። በዚ ክዳንካ ኣውጺኻ በዚ ብታሕቲ እኮ ቁምጣ ስረ ኢና ንገብር ነርና። ምኽንያቱ እቲ ሓንቲ ክዳን ኣውጺና እቲ ሓንቲ ክዳን ክንገብር ምእንቲ። እወ፣ ቀሊል ክሳዕ ኣይኮነን። ከምኡ ልብኻ ተወቲፍካ ኢኻ ትሰርሕ፣ ግን ተማልኦ ኢኻ። ኣብዚ ከማን ጠፋእና ደርፊ፣ ኣነስ ጠፊእኒ ይፈልጥ ከማን ኣብኡ ሓይሊ። እሞ ካብ ምስቲ ሓጎስ ከኣ ዘይምጥፍኡ ንሱ ይፍልየና። ስለዚ ንኹሉስ ክንክእሎ ኣለና ኢልካ ስለ ትኸዶ፣ ክንዲ ሸውዓተ ሰብ፣ ክንዲ 10 ሰብ ኮንካ ክትሰርሕ፣ ካብቲ ገድሊ ሒዝካዮ ዝመጻኻ ጸጋ ስለ ዝኾነ፣ እወ። ኣብኡ ከኣ ብፍላይ ከቢድ ሓላፍነት ብሃገር ደረጃ ፓስፖርት ትኸይድ ተዋሂብካ ዘለኻ። ትኸይድ ስለ ዘለኻ፣ ቀሊል ሽዑ ከም ኣይኮነን። ሃገር እውን ትፍለጥ ኣይነበረትን ኤርትራ፣ ከም ዝበልኩሞ፣ እወ። ብጥበብ ጌርካ እወ፣ ብሜላ ኣለና ከተብል ኢኻ ትደሊ። እወ፣ ቀሊል ኣይኮነን። ክንደይ ጌርኩም፣ ክንደይ ግዜ ርኢኹም፣ ሄዋን? ኣብ ቦሎኛ? 3 ወርሒ ዲኹም? 3 ወርሒ ምሉእ ጌርኩም ኣብ ቦሎኛ? ቦሎኛ ሰሙን እንድያ። ሰሙን ኣብ ቦሎኛ? ጠቕላላ። እወ። ድሕሪኡ ምሉእ ኤውሮጳ ዜርካ ኣሜሪካ። ኣሜሪካ። ካናዳ። ኣሜሪካ። ኦ። ጀመርታ ኣሜሪካ። ቦሎኛ ኣሜሪካ። ካብ ኣፍሪቃ ወጺኹም ኢኹም? ካብ ኣፍሪቃ ወጺኻ ዳርጋ ሙሉእ፣ ኦ፣ ሱዳን ደሓን ርኢኹም ኣለኹም? 6 ወርሒ። 6 ወርሒ ነይሩ። 6 ወርሒ። 6 ወርሒ ሙሉእ። ሙሉእ። ኣሜሪካ ሙሉእ ስቴት እዩ ዳርጋ። ተቐይሩ። እወ። ኤውሮጳ ብዙሕ ቦታ እዩ። ካናዳ። ሕጂ እንዳተመኮርኩም ከኣ ትኸዱ ስለ ዘለኹም፣ እወ። ባዕልኻትኩምስ መምሃራን ክትኮኑ ኢኹም። እወ፣ ደሓር ትመኮር። ጽቡቕ እዩ። እሞ እቲ ዕላል፣ ሕጽር ክብል ስለ ዝተደልየ እንተዘይኮይኑ እምበር፣ ኣብ ነፍሲ ወከፍ ዋላ እዚ ናይ ሕቡራት መንግስታት ኣሜሪካ፣ ናይ ካናዳ ትብልዎ ዘለኹም፣ ኩሉ እቲ ዝበጻሕኩሞ ነናቱ ፍሉይ ነገር ኣለዎ። 6 ወርሒ ሙሉእ ቀሊል ኣይኮነን፣ ፍርቂ ዓመት እንድዩ። እወ። ክትምለሱ ዝነበረኩም ህንጥይነት ከመይ ነይሩ? እቲ ናጽነት እዩ ዘሎ። ንምለስ ከለና ካብ ሮማ ተመሊስና ማለት እዩ። እወ። ነዊሕኩም ዶ እቲ ግዜ? 6 ወርሒ? 6 ወርሒ ነዊሕና፣ ሓንቲ ወርሒ ከኣ ኣብ ስዊድን ከፍ ኢልና። ኣሃ። ምሉእ ወርሒ። እንታይ ትገብሩ ማለት እዩ? ስዊድን ክተርእዩ ምርኢት? 34 መዓልቲ እያ መስለኒ። ኣሃ። ጀርመን ምእታው ከሊኦምና። እወ። ጀርመን። ጀርመን ምእታው ምስ ከለኡናሲ ኣብቲ ስቶክሆልም ከፍ ኢልና። ሙሉእ ወርሒ። ምኽንያቱ ስሩዕ እዩ እቲ መንገዲ፣ ነቲ ካልእ ዓዲ ክትከዶ ኣይትኽእልን ኢኻ። ሕጂ ካብ ስቶክሆልም ንሆላንዳ ከድና፣ ኣምስተርዳም። እወ። ኣብኣ ሰሙን ጌርና ርኢና፣ ካብኣ ንዓዲ ጥልያን መንሽማ ኣቲና፣ ቦሎኛ። እንታይ ትብላ እዛ ሚላኖ? ሚላኖ። ሚላኖ ኣቲና፣ ካብ ሚላኖ ርኢና፣ ምን ሽማ ሮማ ኣርኢና፣ ክልተ መዓልቲ ድያ መስለኒ፣ ስራሕ ሓሶት ይክልእኒ። እዋ። ድሕሪኡ ካብኣ በሪርና። ዛቲና። ሙሽ ያኒ 6 ወርሒ፣ 6 ዓመት መሲለና ገለ። ግድን እዩ። ኣብኡ ኣስመራ ግድን። ርኢና፣ ብነፋሪት ርኢና። ኣብኡ ግን ዘሎ ህዝቢ ኤርትራ፣ ኣብኡ ዘሎ ኣዴታት ይኹና፣ መንእሰያት ይኹን፣ ወላ መንእሰያት፣ ምትሕቁቋፍ ኣብኡ ዝነበረ ሽዓ ሓድነት። ዋ፣ ዋ፣ ብዚ ትበልዕ፣ ብዚ ትሰቲ፣ ብዚ ደውሩካ። እንታይ? ፍሉይ ነገር እዩ። ፍሉይ ነገር እዩ። ፍሉይ ነገር እዩ። ነጥነት። ኦኬ። እሞ ዝኸበርኩም ዕዱማትና ብስም ኤሪትሪያን ሚድያ ኔትወርክ ነመስግነኩም። ይቐኒልና። እዚ ትንክፍ ኢና ኣቢልናዮ ዘለና፣ ንዝኽሪ ጥራይ ስለ ዝኾነ እዩ። ካልእ እዋን ብሰፊሑ ከነዕልል ተስፋ ንገብር ኣብ ካልእ ኣጋጣሚ። ሕጂ ግን ዝገበርናልኩም ዕድመ ኣኽቢርኩም ብምምጻእኩም፣ ተመክሮኹም ብምክፋልኩም፣ እዚ እውን ሓደ ክፋል ታሪኽ ስለ ዝኾነ ቀሊል ኣይኮነን። ኣብ ቀጻሊ ክንቅጽሎ ተስፋ ንገብር። ደጊምና ነመስግነኩም ብስም ኤሪትሪያን ሚድያ ኔትወርክ። ይቐኒልና።